ሰላማት ያ ጀማዓ፣ ከመይ? ሓንዶ ኣለኹም? ራም ብረኾን። ሰላም ዓለይኩም ደቂ ዓዲ ኩለኹም። ሰኒ ማስያም፣ ደባይ ዋካቲዋ፣ ናና ሃሪዋ፣ ውባዕት ማለት እዩ። ኣንተ ወይ ቀልጢፍካ ወፂኻ ኣብቲ ላይቭ ገለመለ ኢሎምኒ ሰባት ኣብዚ ክዛረቡ ደልዮም ነይሮም መስለኒ። ናይ ቅልጡፍ እየ ገይረያ ነይረ። እቲ ፕሮግራም the same እዩ ማለት ሲ፣ ብዛዕባ እዚኦም ኣሕዋትና ተሰዊኦም ዘለዉ ሃይለታት ገለመለ ብዛዕባኡ ቁሩብ ተዛሪበ ነይረ። ንእሽተይ ንእሽተይ ትንክፍ ትንክፍ ኣቢለዮ። ምኽንያቱ ሓድሽ ነገር ክኾነና የብሉን። እዚ ሰብ እዚ ስርዓት ናይ ኢሳያስ እዚ ኩሉ ግዜ ከምኡ እዩ ዝገብር። ባዕሉ ቀትሎም ሰብ ቀቲልዎም ይብል። ንዓንተ ተኣሽሙ ቀልጢፍካ ወፂኻ ኢሎምኒ ኣብቲ ላይቭ ኣንተ ወይ ካልኣይ ግዜ ኣትየኩም ኣለኹ። ኣንዋሓዮ ሽዋየ ኢሎምና ማለት እዩ እቶም ተኸታተልቲ እዚ መደብ። فرجعت لكم مرة ثانية عشان نبقى واضحين بس يعني ክሊር ክንከውን። እዚ ሓድሽ ነገር ኣይኮነን። ኢሳያስ ባዕሉ ቀትሎም ባዕሉ ሰብ ቀቲሎሞም ይብል። يعني why is this so hard for መጀመርያ RIP እሞ rest in peace ንኩሎም እቶም ተሰውኡ ጀጋኑ ኤርትራውያን፣ እቶም ፓይለታት ወላ እቲ ሓደ ካልእ። እዚ ኣነ ክሊር ነገር ዝኾነ ጉዳይ እዩ። እዚ ኢሳያስ ከም ዝገብሮ ዘሎ ኣነ ወላ ሓንቲ ንህዝቢ ኤርትራ እዩ ጥራሕ ዝገርመኒ ዘሎ፣ ዘይርድኦም ዘሎ እዚ ሲስተም ዝገብሮ ናይ ሰብኣይ። ኩሉ ግዜ ከምኡ እዩ ዝገብር። ባዕሉ ቀትሎም፣ ባዕሉ ሰብ ቀቲልዎም ይብል። ባዕሉ እዩ ዝቐትሎም ዘሎ፣ ባዕሉ እዩ ዝሓርዶም ዘሎ። ካልእ ሰብ ዝቐትሎም የለን። እዚኣ ንኸብላ ኢለ ቢሊ ዓንተ ወይ ከዓ ቀልጢፈ ስለ ዝወፃኹ፣ ቀልጢፍካ ወፂኻ ሳሚ ገለገለ ኢሎምኒ። ኣብዚኣ ቅሬታ እንዳሓትኮ ኣብ መፅኤኩም ኣለኹ። ካልእ እዚ the same እዩ፣ እቲ ዝዛረቦ ኩሉ ግዜ ነፍሲ እሺ። ብዛዕባ ዓዲ፣ ብዛዕባ ተውዕያ ኤርትራ፣ ከመይ ጌርና ንውደብ፣ ከመይ ጌርና ተኣሽሙ ንገብር። ما في حاجة جديدة፣ ሓድሽ ነገር የለን። ግን እዚኦም ዝሞቱ ዝጥብሉ ዘሎ ባዕሉ ምህሮም ባዕሉ ይበልዖም ኢሳያስ። እዚ ሓድሽ ነገር ኣይኮ። ሕጂ ንመን ብሌም ክገብርዎ እዮም? ነቲ ገለ ክብልዎ እዮም? ወያነ እዮም ክብሉ ከዓ ማዕረፍሽ እዮም፣ ማዕረፍሽ። ያጆ ስምዓኒ፣ ህዝቢ ኤርትራ ክመሃር ክኽእል ኣለዎ። ሲስተም ናይ ሰብኣይ እዚ 28 ዓመት ከምዚ ገይሩና ሰብ እዚ። 28 years he's been doing this። ክርዳኣና ክኽእል ኣለዎ ኤርትራውያን ብዛዕባ እዚ ሰብ እዚ ስርሑን ታክቲካት ናቱ። ሕጂ ንወያነ ከምዚ ገይሮሞ ከምኡ እዩ ድብል። እቲ ህዝቢ ኤርትራ ግን ቀጻሊ ከምዚ ክዛረብ፣ ብሓድነት ክትኣሽሙ ክገብር ክኽእል ኣለዎ። ለውጢ ከምጽእ ክኽእል ኣለዎ። ተዛሪብካ ገለመለ ምድቃስ ኣይኮነን። ንዒቑና እዩ ዘሎ ሲስተም ኣብኡ እቲ ሰብኣይ። ብሓንሳእ መጺና ዓሌት ከይፈላለና፣ ሃይማኖት ከይፈላለና፣ ቀቢላ ከይፈላለና ለውጢ ክነምጽእ ኣለና። ክንገብር ከኣ ንኽእል ኢና ኤርትራውያን። We have to do it። ኣማራጺ የለን። ኦኬ፣ ንፈልጥ ኢና ብኤርትራውያን ተኸቢቡ እዩ ተኣሽሙ ዝገብር ንሱ። ሓንሳእ ጀላብያ ለብስ፣ ሓንሳእ ስርባዶ ክለብስ፣ ንዓና ንኽቕሽሸና ኣይኮነን ንኤርትራውያን። ንዓና ቆልዑ ኣይኮንና ንሕና። ርዲእካ? በዚ ንዓና ክምስል መስል፣ በዚ ተጠዊ ንዓና ሓርደና፣ ኣጥፍኣና፣ ንዓና እዩ ደጥፍኣና ዘሎ እሱ። የጽንተና እዩ ዘሎ ንኤርትራውያን። ካልእ ገብር የለን እኮ። That's his job። ኤርትራውያን ከዓ ከምዚ ክንፈላለ ከለና ብሃይማኖትን ብቀቢላን ናቱ ስራሕ ኢና ንሰርሓሉ ዘለና። So we need to stop this። እዚ ጠጠው ክነብሎ ኣለና። ጸላኢና ኦልሬዲ ንፈልጦ ኢና። ብዙሕ ፓርቲታት ናይ ኣብዛሕካ ኣይኮነን፣ ንጹርን ነጥቢ ዘለዎን ለውጢ ከምጽእ ዝኽእል ጥራሕ እዩ ዘድሊ ዘሎ። ክሊር መሰጅ። ኤርትራ ብኤርትራውያን ናይ ኤርትራውያን እያ። ማፊ ካልእ ዘረባ እንታይ ኣሎ እሞ? ብዛዕባ እንታይ ኢና ክንዛረብ? هنتكلم بتاع إيه? እዚኦም ሎማዓንቲ ተሰዊኦም ኣለዉ። ኦኬ፣ ቀዲምዎም ባዕሎም ሳብ ዝቕድሞም ጽበይዎ። እዚ እኮ እዩ ዘይርዳእኒ ንዓይ። ናይ ስብሓት ኤፍሬም ከይወዳእና ናይዚኦም ከዓ መጺኡ ሕጂ። ካልእ ከዓ ክመጽእ ይጽባሕ። ሶ እንታይ ኢኻ ክትብል? ኩሉ ግዜ ጸላኢ ብደገ እዩ ዘሎ፣ ኣብ ውሽጢ ኣሎ ጸላኢ። እቲ ውሽጢ ዘሎ ጸላኢ ኸ? ቀንዲ ብዓብዩ እቲ ባዕሉ እቲ ኢሳያስ። እሱ ዘይኮነ ነጽነታ ዘሎ እቲ ዓዲ ንጎ ንጎ ብውሽጥን ብደገን። ባዕሉ ብዚ ክንዛረብ ክንረዳእ ደይንኽእል ኣብኡ ኣለዎ ናቱ። ሓሰውቲ ናቱ ኣለዉ። موجودين جوا في كل أنحاء ተኣሽሙ። ዓብዱልከሪም ደዊለልካ ነይረ ዓንተ ወይ ኣልዓልካን። እሱ ሕጂ እዚ ዓንተ ወይ ቀልጢፍካ ወፂኻ ኢሎምኒ ኣቱ ኣለኹ ካልኣይ ግዜ። እቲ ናይ መደብ እቲ ፕሮግራም the same እዩ። ኣነ ብዛዕባ ኤርትራ ጥራሕ እየ ዝዛረብ ኩሉ ግዜ። ብዛዕባ ኤርትራ ከመይ ጌርና ንጥርነፍ፣ ከመይ ጌርና ኣብ ሓደ ነጥቢ መፂና፣ ኣብ ሓደ ግሩፕ፣ ኣብ ሓደ ፓርቲ ዕላማና ንገብር። ሰብኣይ ከመይ ጌርና ነውፅኦ፣ እቲ ነዊሕ ሰንሰለት እዮም ገይሮም ዘለዉ እዚኦም ሰባት እዚኦም። ኣብ ውሽጢ ኤርትራ ምግምማዕ ከም ስራሕ እዮም ወሲዶሞ። ብዓሌትን ብሃይማኖትን እዚ ናቶም ስራሕ እዩ። ፈንሕና ኸ ናትና ስራሕ ነዚኦም ከመይ ጌርና ንግልብጦም፣ ዓድና ኤርትራ፣ ኤርትራ ብኤርትራውያን በቦኦምን በዲኦምን ኣምፂና ኮፍ ክንብል ኣብቲ ዓዲና እንደሊ ዘለና መሰልና እዩ እዚ። 24 ዓመት ንሕና ክንሳቐ፣ 28 ዓመት ክንሳቐ ኣይኮናን በዚ ሰብ እዚ። ኮራኹሩ ውሽጢ ኮራኹሩ ደገ ኣለዉ። እዚ ኩሉ ታንክታትን ኣፅዋርን ብቐዳማይ ኣርእና። ወያነ ደኣ ከይዱ ባድመና ደየምፅኦ ደኣ። እዚ እንዲቲ ሓቂ። ምናወራት ንመን እዩ ክገብር ደልዩ? ንህዝቢ ኤርትራ ድዩ ዋላ ንትግራይ? ተጋሩ ውሽጢ እንዲዮም ዘለዉ ባዕሎም። ኣነ እሱ እኮ ዝገርመኒ፣ ዘይርድኣኒ ሓንሳ ሓንሳ ኣሎ። ንኣብይ ኣሕመድ ሲ ሰላም ጌርካ ሲ መሬትና እኮ እዩ ወሲድዎ ደሎ። ባድመ እኮ መሬትና እዩ። መሬት ኤርትራውን እኮ እዩ ባድመ። ኩሉ መሬት ኤርትራ እዩ ተወሲዱ ዘሎ። ከመይ ጌርና እሞ ስቕ ክንብል ደልዩና? ኣነ ይርዳእንን እዩ ዘሎ። ብዛዕባ ባድመ ኣይኮነን እቲ ጉዳይ ታሪኽ። ብዛዕባ ባድመ ኣይነበረን እቲ፣ ብዛዕባ እንታይ ደኣ ነይሩ? ብዛዕባ ደቂ ዓድዋን ደቂ ተንቤንን ኲናት ኤርትራዊ ዝተለሓጸሉ እዩ ነይሩ ማለት እዩ። እዎ፣ ብዛዕባ ባድመ ተደይ ኮይኑ፣ ብዛዕባ መን ነይሩ? ብዛዕባ ስብሓት ነጋ ወዲ ዓድዋ፣ ኢሳያስ ኣፈወርቂ ወዲ ተንቤን። እዚ እዩ እቲ ሓቂ። ኤርትራዊ ካብ ውሽጥኻ ይቕተል፣ ይሕረድ፣ ይጠፍእ፣ ይሃጽጽ፣ ይለሓጽ ኣሎ። ብሰንኪ መን? ብሰንኪ ብኡ ዘለዉ ተጋሩ። መሪሕነት ኣብ ላዕሊ ዘለዉ ኩሎም። እዚ እዩ እቲ ሓቂ። እዚኣ ደይትወሓጠሉ ባዕሉ ኤርትራዊ ኣይኮነን ከማን። ኣብዚ ኣሎ ሓደ ኣነ ክነግረካ፣ ኣነ ወዲ ተሰነይ፣ ኣብ ተሰነይ ተወለድኩ ወዲ ዓለ ግድር፣ ትፈልጥ ተደሊኻ ብዛዕባይ እነግረካ ኣለኹ። ኣነ ፌስቡክ የዛረብ፣ ተሓቢአ ይዛረብን እየ ዘለኹ። ወዲ ተሰነይ፣ ወዲ ዓለ ግድር፣ ወዲ 4 ወርሒ ከለኹ ንሱዳን እየ ከይደ። ወዲ ቤት ምሶራ እዩ። እዚ ተደሊኻ ቬሪፋይ ግበሮ። ንዓና ከተጻርዩና ኣይኮንኩም ንዓና። ንሕና ኢና ነጻርየኩም። ኣብዚ ንዓኻ የዛረበካ ኤርትራ ገለ ትብል ዘለኻ ኣብዚ። ሓዳስ ኤርትራ። ሓዳስ ኤርትራ ዝበሃል የለን። ናይ ቀደም ኤርትራ እያ ዘላ። ናይ ቀደም ኤርትራ ክንመልስ ኢና ንሕና ንጓየ ዘለና። ተጋሩ ክነውፅኦም ካብ ዓድና። ንዓኻ ሓዳስ ኤርትራ፣ ንዓኻ፣ ንዓኹም ሓዳስ ኤርትራ፣ ናይ ቀደም ኤርትራ ክንመልሳ ኢና። ሓያልን ሓያል ብደቂ መበቆል ትምራሕ ኤርትራ፣ ምሽ ብደቂ ተጋሩ። እዚ እዩ እቲ ሓቂ። መበቆለይ ከይድካ ሕተተለይ፣ እንዳ ኣቦይ እንዳ ኣደይን። ድሕብእብእ የለን ድሕሪ ሕጂ። ኤርትራ ተወሊዱ እዩ፣ ትግራዋይ እዩ፣ ኤርትራ ዓብዩ፣ ትግራዋይ እዩ፣ ክመርሕ ይኽእል እዩ። እዚ እዩ፣ እዚ እቲ ሕማም ናትኩም። እዚ ንድሕሪት ማርቻንዴትሮ ድወዘና ዘሎ። ትግራይ ትምዕብል፣ ኤርትራ ደዋዕዋዕ ኢላ ኣላ። ሃፍታም ምስ ክልተ ባሕራ፣ ምስ ሓያል ህዝባ፣ ምስ ጀግና ህዝቢ፣ ምስ ኩሉ ሃፍትና። ብሰንክኹም ተመሊሳ ኣላ ኤርትራ። ትግራይ ትግርኙ ትሓስቡ። ኣግኣዝያን ኢልኩምና ትግራይ ትግርኙ ኣብ ኤርትራ ጥራሕ ወለድ፣ ኸላስ። ከምኡ ድበሃል የለን ድሕሪ ሕጂ። We don't need that shit. ትግራይ፣ ዘርእኻ ትግራይ ኮይኑ ትግራይ ትኸይድ። ጊስ፣ ኣይንደልየኩምን ኢና። ብኣና ብጉልበት ኤርትራዊ ጥራሕ ኩሉ ግዜ፣ ብጉልበት ኤርትራዊ ንኣዲስ ኣበባ ወሲድናኩም ትግራይ። ብጉልበት ሕቖ ደምን ኤርትራውን፣ ናጽነት ሂብናኩም። ርኢኹሞ ዶ ይትፈልጡ? መሪሕነት ኣዲስ ኣበባ ከም ትመርሑ ገይረኩም ኤርትራዊ፣ ኤርትራዊ ጅግና፣ ወዲ መበቆል። ተጎልቢጥኩም ከኣ ንስኹም መራሒኹም እንታይ ትገብሩና ኣለኹም ራዮ? ኢሳያስ ትግራዋይ ወዲ ሓወቦኹም። እምበር ኤርትራዊ ተዝኸውን ከምዚ ገይሩ ኤርትራዊ ፋሕፋሕ ኣይምበለን ነይሩ ኢሳያስ። ኤርትራዊ ተዝኸውን ነይሩ ኢሳያስ በቡን በዲኡን ኤርትራዊ ከምዚ ኢሉ ክበታተን ኣይምገደፈን ነይሩ። ኣየፍቅደሉን እዩ እንዳባ። መበቆሉ እዩ ኣየፍቅደሉን እዩ እንዳብኡ። እሱ ግን ተንቤና የግድሶን እዩ። በዓል ውጩ ይቐብሮም ጠጠው ኢሉ፣ በዓል ኩሉ ጠጠው ኢሉ ይቐብሮም። እሱ ኸ እንታይ ኮይኑ ድዩ? እምቧ። تفضل يا حامد، سوري يا أخي. ቀልጢፍካ ወፂኻ ገለመለ ገለመለ ኢልኩምና ሰው መፂና ኣለና ቁሩብ፣ ናይ ጣሽሙ ክንዛረብ። ዓብይ ሰብ። ኡስታዝ። ስማ፣ እቲ ሓዳስ ኤርትራ ዝበሃል ሓደ ኣሎ፣ ኣይዋ። ገለ ስላሴ ስሙ፣ እዞም ተጋሩ እዮም፣ ዓጋመ እዮም። ከምቲ ሕጂ ርኢኻ ሓደ ዘጸረፈኒ ወዲ እዛ ሰበይቲ፣ ንሕና ሽግር ኣይብልናን ኢለካ። ንሕና ህግደፍ ገለ መለ እዚ ኩሉ ዓጋዝያን እዩ። ንሕና ናይ ፖለቲካ ሽግር ኣይብልናን። ንሕና ሽግርና እቶም ዓጋመ ኣብ ኤርትራ ዘለዉ ኣብ ኣሽፋትና ተመሳሲሎም ይጽይቁ ኣለዉ። በስ። ካብቲ ላይፍ ናትካ ኣበይ ያ፣ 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 ሪኢ ኣለኹ እንዶ ኣብዚ። መን ኢኻ እስኻ ትግራዋይ ዲኻ ብለኒ። መበቆልና ንማዛዘን ንዓ፣ ደም መርመራ ንግበር። ስምዓኒ፣ ሳሚ፣ ሳሚ ዓቢ ሰብ፣ ስምዓኒ፣ እዞም ርኢኻ ደቂ 40 እውን ኣይኮኑን። እዞም ዘለዉ ሕጂ ትርኢ እዮም። ያ። ዓጋመ ናይ ኤርትራ። እቲ ትግራዋይ ኣብ ትግራይ ዘሎ ስነ ስርዓት ኣለዎ። እቲ ትግራዋይ ኣብ ትግራይ ዘሎ ቀደም እውን መፂኡ ኣብ ኤርትራ ይልምን ነይሩ፣ ይሰርቕ፣ ከምዚ ሽፍታ ይገብሮ ገለ መለ፣ ወንሕና ንስጎም ነይርና። እዚ ሕጂ ግን ዘሎ እሱ እዩ ሞር ሓደገኛ። እዚ ትግራዋይ ርኢኻ ካብ ህግደፍ ካብ ደጋፋይ ተመሳሲሉ ርኢኻ ነቲ ህዝብና ፋሕ ብትን ይእትውሎ ዘለዉ ንሶም እዩ። ንሕና ሓንቲ ሽግር ኣይብልናን ምስ ትግራይ ዝበሃል ሰብ፣ ረቢ ዘፈጠሮ ማለት። ኦኬ፣ ችግርና ምስቲ ዓጋመ ይጽይቕ ዘሎ ኣብ መንጎና፣ ምስቲ ሓማሴን በሃላይ፣ እኮለጎዛይ በሃላይ፣ ሰራየ በሃላይ፣ እስላማይ ክስታናይ በሃላይ፣ እቲ ሕማም ናይ ትግራይ ናይ ኢትዮጵያ ዘምጽአ ኣባና የብሉ ዘሎ እሱ እዩ እኮ ሽግርና። ሕጂ ዶንት ወሪ ክዛረቡ እዮም። ሕጂ እዚ ንዓኻ ከጻሪ ንሳምሶን ኣይፈለጠካን ኣሎ። ኣነ I'm very sure, I'm very sure ፌስ ቱ ፌስ ድሕሪ ተኹን ነይርኩም እዛ ሕቶ መይደጋማን ነይሩ። ግን ፌስቡክ እዩ ይጸርፉና የብሉና። እንታይ ሕማቅ ጌርና? ኤርትራ ንኤርትራውያን ኢልና ክንመውተላ ኢና። ባስ። በዛ ዘፍኤት ንሕና ወላሂ ያ ሳሚ ትግራይ ኣይንኸይድን ኢና ፈጺምና። ትግራይ ንባዕላ ሃገር ክትኸውን ደልያ፣ እቲ መንደቕ ክንሰርሕ ኢና ናብ መንጎና መንጎኦም መጺኦም ሸቂሎም ምሸት ገዝኦም ይምለሱ። That's it። ሓንቲ ካልእ ምስኦም ንደሊ። እወ። That's it። ታሪኽና ይሰሪቖም፣ ሃገርና ሰሪቖም፣ ገንዘብና ያኺዞም ባህልና ክሰርቁ ደልዮም ኣለዉ። ተሳሚ ወላ እቲ ደርፊ ሕጂ ኣብቲ ሚውዚክ ከፈት ይሰርቕዎ ጀሚሮም ኣለዉ። ሰረቕቲ እዮም፣ ሰረቕቲ እዮም። ብጀካ ምስርቂ ሓንቲ ኣይብሎምን፣ ሓንቲ ኣይብሎምን። መሬትናን ባሕርናን ይደልዩ ኣለዉ። ኦኬ፣ መሬትናን ባሕርናን ድማ ብደም ዘመጸት መሬት ብደም ከም ትትወሰድ ይፍለጡ። ኢድና እውን ጥዒሞማ እሱ እዩ። ኣብ ግዜ ጀብሃ ጥዒሞማ። ኣዲስ ኣበባ ካብ ዘበሎም ጀግና ኤርትራዊ እዩ። ትግራዋይ ኣዲስ ኣበባ ክኣቱ ግደፍ፣ ወልቃይት ክኣቱ ግደፍ፣ ስቕ ኢሉ ሓንቲ ዓቕሚ ኣይነበሮን። ኤርትራዊ እዩ። እዚ ብደም ኤርትራውያን ኣዲስ ኣበባ ኢናዮም። ሰብ ንከኾኖ ኢና። ግን መሊሶም ናምረ ሕጂ እንታይ ጽሒፋ ኣለ እዚ ሓደ ወዲ ሰበይቲ፣ በርሄ ተስፈ። ዋ፣ ኣታ እንታይ እዩ እዚ? ወይ፣ ኣይሓፍርን እዩ? እቲ በርሄ ሃብተስላሴ ሓደ ሽማ ኣሎ። በቃ ይጸርፈና ገለመለን ኣብ ዓድና ኣብቲ ኣብ ናህና ፕሮግራም ኣትዩ ርአ ከምዚ እዮም እኮ። እዚ እኮ፣ እዚ እዩ ጠባዮም። እዚ እዩ ጠባዮም። ንሕና ድማ ታሪኽ ተዛረብና፣ እዚ እንታይ ይሕርቕዎም ኣሎ? እቲ ታሪኽ ዝተዛረብካዮ ሳሚ፣ ንሱ እዩ ይሕርቖም ዘሎ። ፈትዮም ጸሊኦም ንሱ እዩ። ከሪም፣ ኣንሕና ስምዓኒ፣ ኤርትራዊ፣ ኣስላማይ፣ ክርስትያናይ፣ መታሕት፣ ባርካ፣ እዚ መዋእሉ ዝነበረ ህዝቢ እዩ። ብሓንሳብ ሚልዮናት ዓመላት ያኽሪ ተዋሊዱ ተፋርዩ። እዚኦም ሓድሽ ኣምጺኦም ኣግኣዝያን፣ ማዕረፍ ሽኤ ኣብዚ ኣለዉ። ትግርኛ ዝተዛረበ ኩሉ ሰብ ኣብ ኤርትራ ዝዓበየ ትግራዋይ ወላ ይኹን መሰል ኣለዎ ክመርሕ ይብሉኻ። ንኢሳያስ ክዳፍዕሉ ኢሎም እኮ እዮም። ንኢሳያስ ፕሮቴክት ክገብርዎ። ኢሳያስ ባዕሉ ወዲ ተንቤን እዩ። ፍተውዎ ጽልኣዮ፣ እዚ እቲ ሓቂ። እወ፣ እወ። ዓጋመ ኢልኩም ትጻረፉ ፌስቡክ ትግራዋይ መራሒኹም። ንሕና ኢና ንዛረብ ዘለና፣ ደቂ መሬት እዩ። ንባዕሎም፣ ኦኬ። ንባዕሎም እቶም ዓጋመ፣ ትፈልጥ ዶ ሳሚ? እቶም ዓጋመ ኣብ መሬት ዓጋመ ዝበሃል ዘሎ ኣብ ትንቢት፣ ኣብ መቐለ ዘለዉ ነንሕዶም ኣይሰማምዑን እዮም። ነንሕዶም ይጸልኡ እዮም። እዞም ያኸ እዞም እንታይ ገይሮም? ኣብ ካልኣይ ወራር ርኢኻ፣ ያኸ ንሰራዊት ርኢኻ ኣብ ከተማ ኣቑርዳት፣ ኣብ ካልኣይ ወራር ሕጂ ትማሊ ኣብ ሽዑ ኣብኡ ነርና። ያኸ ኣብቲ ማይ፣ ኣብቲ ፊስቶ፣ ንሰራዊት ኣብ ከተማ ከለኻ ምሽ ኣለካ ፊስቶታት ኣብ ደገ ተቐመጣ፣ እቲ ቦት መፂኡ ሽዑ ማይ ይመልኣ። ያኽ ስሚ ገይሮም ያኸ ሓደ 20 ገለ ሰብ ኣራጊፎምልና። ወላሂ እዞም እዚ ህዝቢ ንሕና ምስ ካብቲ ዘበናዮ ቀጻሊ ዘይበናዮም እንተካ የበሉና። ንሕና ምስቲ ትግራዋይ ኣብ ትግራዩ ዘሎ ሰላም ዛሰት ቦታኻ ሓዝ። እዚ ኣብ መንጎና ዘሎ ግን ህግደፍ እየ ዝብል፣ ሓማሴን ዝብል፣ እስላማይ ክርስትያናይ ዝብል፣ እኮለጎዛይ ዝብል ንሱ ክጠፍእ ኣለዎ። ወላሂ ኣብ ኤርትራ፣ ኣብ መጻኢት ኤርትራ ወላሂ ካብ ስዑድያ ንላዕሊ ሕጊ ናይ ኢሚግሬሽን ክንገብር ኢና። እዚ ኩሉ ዜግነት ተዋሂቡ ኩሉ ክነጻርዮ ኢና። እቲ ኩሉ የድልየና እዩ። ወቲ ዶብ ናትና፣ ወቲ ዶብ ናትና ካብ እምኒ ሓጀር ክሳብ ታሕቲ ዘሎ ዓሰብ ብምሉእ ክንዓጽዎ ኢና ምስ ትግራይ። ኣይክፈትን እዩ ምስ ትግራይ። ማ ኣብዚ ንሕና ወላ ሓንቲ። ንእሽቲ ምስ ኣምሓሩ ይሕሹና። ኣምሓሩ ርኢኻ ካብዞም ዓጋመ ይሕሹ። ናይ ብሓቂ ኣምሓሩ ከብዶም ይብልዑ ወላ። ቀደም ተጻዊቶምና ከይዶም ረሲዖምና። እዚ ትግራዋይ ከመይ ገይሩ ክገድፈና? እሱ እዩ እቲ ሽግር ሳሚ ዓብሰብ። እሱ እዩ። ትግራዋይ እኮ ኣኺሎም፣ ግዝኦም ኣኺሉ ስለ ዘሎ፣ ሎሚ እቲ ኩሉ መንእሰይ ኣብቲ ሶሻል ሚድያ ዘሎ ኤርትራ ንኤርትራውያን እዩ ጥራሕ ይብል ኣሎ። እዚ እውን ጽቡቕ እዩ። ሓደ ጽቡቕ መበገሲ እዩ። ኦኬ፣ ዓጋመ ኣብ ኤርትራ ተወሊዱ ብስነ ስርዓት ክነብር ደልዩ፣ እቲ ሕጊ ክከታተል ደልዩ፣ ሕራይ ንሕና ነኽብሮ ኢና። መሬት ኣይወሃብን እዩ። ገዛ ብገንዘቡ ክገዝእ ደልዩ ዓጋመ ኣይንሸጠሉን ኢና። ሕራይ ካልእ ዜጋ ካልእ ወላ ካብ ናይጄርያ መጺኡ ክሸጠሉ ኢና። ኦኬ፣ እዚ ዓጋመ ግን ይሰርሕ፣ ሰሪሑ ገለመለ ታክሲ ከፊሉ ዓመታዊ እቲ ኣብ መንበሪ ፍቓድ ናቱ ክሕድስ ኣለዎ። That's it። ሰላም ክንረክብ። እዚ ኣስማቶም ኣብዚ ፌስቡክ፣ ኣብዚ ንዓኻ ወዲ፣ ንስኻ ርአ፣ ንዓኻ እዚ እሱ፣ ኣነ እሱ እዩ ዘሕርቐኒ ናቶም እኮ። እሱ እዩ ዘሕርቐኒ። መንነቶም ጸገም ዘለዎም እቶም ናይ ከበሳ፣ ንሕና ዓጋመ ኢና፣ ንሕና ገለመለ ኢና፣ ኣብዚ ጥራይ ኣስማቱ ቀይሩ መጺኡ ሕጂ። ሕጂ ኸኣ ብርሃነ፣ ብርሃነ ኢሉ ቀይሩ መጺኡ። ሓደ ሰብሲ ልክዕ ዲጂታል ወያነ፣ ዲጂታል ህግደፍ ሓደ እዮም። እቲ ብተንቤን ምርሑ፣ እቲኦም ዲጂታል ወያነ ከዓ ብወዲ ዓድዋ ስብሓት ነጋ ምርሑ። ነፍሰ ሺ ክልቲኦም ጸላእቲ ናይ ኤርትራ እዮም። ጸላእቲ ህግደፍ። ኣነ ቅድሚ ሕጂ ተዛሪበ እየ፣ ሕጂ እውን ክዛረበ እየ። ህግደፍ ህዝባዊ ግንባር ኣይኮነን። ህዝባዊ ግንባር ናጽነት ኣምጺኡ ኢሳያስ ውሒጥዎም እዩ። ብስሚ ገይሩ ድዩ ብገለ መለ ገይሩ ኣጥፊእዋ እዩ ህዝባዊ ግንባር ሓርነት ኤርትራ። እዚኦም ዘለዉ ህግደፍ ናይ ትግራይ ትግርኝኡ ዝኣምኑ ተጋሩ መራሕቲ ህግደፍ ማለት እዮም ዘለዉ። እዚ እቲ ሓቂ እዩ። እዚ ኣነ ኣይኮንኩን ድብሎ ዘለኹ፣ ከሪም ኣይኮነን። ብዓይንና ንሪኦ ኣለና። 28 ሰና፣ 28 ዓመት ንሪኦ ኣለና። ብዛዕባ ኣታ ሳሚ፣ ኤርትራዊ ጽሩይ ወዲ ከበሳ ወዲ መታሕት ንሕና ኣይንፈላለየን ኢና። ኦኬ። Yeah, that's it. ግን እቲ ሽግር እንታይ እዩ መስለካ? ንሶም ኦሮሞ ጸሊእዎም ስለ ዘሎ፣ ኣምሓራይ ጸሊእዎም፣ ወራገ ጸሊእዎም፣ እግዚኣብሄር እውን ኣይፈትዎምን እዩ። ከምኡ ስለ ዝኾነ ሕጂ ናባና ክመፁ ደልዮም። ንሕና ኢልናዮም ኢና። ያኸ ስነ ስርዓት ጌርኩም ካብቶም ኦሮሞ ካብቶም ኣምሓሩ ተፈለዩ፣ ግን ኣብ ዓድኹም ከፍ በሉ። መፂኹም ሸቅሉ ድማ። ኮንስትራክሽን ተድልየና ኣላ ንመጻኢት ኤርትራ። ኮንስትራክሽን የድልየና ኣሎ። ሓረስቶት ይሰርሑ ምሳና። ጋውሳ ስርሖም ጋውሳ እዩ። መፂኦም ኣብ ኮለጎዛ ሰራየ ሓማሴን በርካ 2 ዓመት ብታ ጥሪት ይወፅእ፣ ብድሕሪኡ ሓሙሽተ ላም ሰሪቑልካ ዝምለስ ንዓዲኡ። ግን ፀገም የለን፣ የድልዩና እዮም። ይህን ሰራሕተኛ የድልየና እዩ እኮ። ግን ብዛዕባ ናይ ፖለቲካና ክዛረብ መሰል ኣይብሉን። እዞም ሕጂ ይፍርሑ ኣለዉ። ኣነ ካብዚ ኣንቱም ዓጋመ ኣብ ኤርትራ ዘተወለድኩም ካብዛ በጃኹም ስምዑኒ። ኣነ ወላሂ ጽቡቕ ዝምንየልኩም ቁም ነገር እዩ ዝዛረበኩም። ንሕና ጽልኢ ምስቲ ዓጋመ ዝበሃል ኣይብልናን። እቲ ኣብ ዓዱ ዘሎ ንመጻኢ ኤርትራ እውን ጽቡቕ ስርሖ ሕጂ ክንቅበለኩም ማለት ክትሰርሖ ክትሽቅሉ ካብቲ ዘዘነበኩም ቁጥም ጥርሙስ ትሸጡ፣ በለስ ትሸጡ፣ ሽርምጥነት ትሰርሖ፣ እዚ ሱቕ ኢልካ ኣለካ ምሽ እቲ ስምብል ጃብ ገለመለ ምእንተ ማለት ቁሩብ ትልንታ ሽሙ ጽቡቕ ግበሮ። እዞም ኤርትራውያን ኣሕዋትና ድማ ምስኦም ዘለዉ ኣየለን። ኤርትራዊ ምስ ኣጋዝያ ምስ ትግራይ ዝሰማማዕ የለን። ኣነ የለን እየ ዝብል፣ የለን እየ ዝብል። ይፃወትሎም ኣለዉ ነዞም ሓደ ሓደ ንኣሽቱ መንእሰያት ኣብ ኤሮጳ ዘለዉ ደቂ ከበሳ ደቂ ተኣሽሙ ኤርትራውያን ይፃወትሎም ኣለዉ። ኣዋልድ እንዳብፅኡ ገንዘብ እንዳሃቡን መስተ ገለመለ ኣጋእዝያ እንዳበሉ ይፃወትሎም። ምክንያቱ ሓቂ ከምዚ ኢሉ እቶም ካብ መቐለ ኢሎም ከ ይብልዎም ክህትኩም ካብ ኤርትራውያት ውለዶ ይብልዎም ኢሎም ሰሚዐ። ኣነ ሓቂ እዩ ሓሶት እንድዒ። ሕጂ ሓደ ትግራዋይ መፂኡ ንሓንቲ ሱቕ ኢላ ፋሚሊ ዘይብላ ገለመለ ኣጢስዋ ሸይጣን የውፅእ። እቲ ሸይጣን ሽዑ ፕሬዚደንት ይኸውን። ተረዲኡካ ባህላይ ኣሎ። ከምኡ እውን ግን ፀገም የለን። ጓል ኣንስተይቲ ትወልድ እያ፣ ክትወልድ ተፈጢራ። ኤኒወይ እዚ ሽግር ኣይኮነን። ኣነ ጥራሕ ዝብላ ንሕና ኤርትራውያን ሳሚ ርኢኻ ኩለና ርኢኻ ኩለና ሰለስተ ኦራጃታት ክልተ ሃይማኖት ምስቶም ካልእ ናይ መታሕት ኦራጃታት ንሕና ኩለና ሓደ ኢድ ኮነ ርኢኻ እዞም ዓጋመ ከም ዝንፅርዮም ይፈልጡ እዮም። ይፈልጡ ስለ ዝፈልጡ እዮም እኮ ሕጂ ከምዚ ይርብሹ ኣለዉ። ቅድሚ ሕጂ ኣብቲ ሸው ናትካ ኣይመፁን። ሕጂ ሎሚ በዚሖም መፂኦም ኣለዉ። ገሪሙኒ እኮ ይፅበዩ ነይሮም። They waiting, they waiting. ርኢኻ this why ንሕና ሕጂ ንዖም ኣይንምልሰሎም ወላ ኣይንዛረቦም። በቃ እዚ ስራሕና ክንቅፅሉ ኢና። ኣብ መሬት እውን ክመፅእ እዩ። ፅባሕ እውን ክትዓሱ እዮም። ኤርትራዊ ግን ምስ ኣጋዝያን ወይ ምስ ህግደፍ ዘሎ የለን። ኤርትራዊ ኩሎም ተጋሩ እዮም። ኩሎም ተጋሩ እዮም። ኣጠራቢሎም በዚሑ ስለ ዝኾነ እስኻ ከመይ ጌርካ ዓጋመ ኢሎም ዝፃረፉ እቶም ኣባላት ናይ ህግደፍ ኣለዉ ዝበሃሉ ፌስቡክ ኢሎም ሓንጎል ዘይብሎም ዓጋመ ኢሎም ዝፃረፉ የማነ ገብረኣብ ባዕሉ እንታይ እዩ? የማነ ገብረኣብ ካበይ መፂኡ ከምፃለይ ዓሌት? ኢሳያስ ካበይ መፂኡ? ሓጎስ ክሻ ካበይ? ግደፎም መነ ካልእ እስከ ዓዲል ንዛረብ። መን ዓጋመ መን ደይ ዓጋመ? መን ትግራዋይ መን ደይ ትግራዋይ? ባዕልኹም ተጋሩ ናይ ህግደፍ መራሒኹም ኢሳያስ ወዲ ቴምቤን እዩ። ወሓጥዎ ኣይትወሓጥዎ እዚ እቲ ሓቂ። ንሕና ነዚ ኤርትራ ብኤርትራውያን ኢና ንደሊ ዘለና መሪሕነት። ኣቡ ኤርትራዊ ኣዲ ኤርትራዊ ንደሊ ኣለና መሪሒ። መሰልና እዩ ኸዓ እዚ መሰልና እዩ። ሓንቲ ዘይተረድኦም ነገር ኣሎ። ንሕና ንምንታይ ንፀልኦ ንኢሳያስ? ትግራዋይ ስለ ዝኾነ ጥራሕ ኣይኮነን። ንሕና ንምንታይ ንፀልኦ? ቢኮዝ ቀታሊ፣ ገፋዒ፣ መንጣሊ፣ ሓራዲ ሸይጣን እዩ። This why we hate him. ሎሚ ድሕሪ ወላሂ ሳሚ ድሕሪ ሎሚ ንህዝቢ ኤርትራ ኣማሪፆሙ ግዜ መንግስቱ ይሓይሽ ወይ ግዜ ኢሳያስ ድሕሪ ኢሎሙ ናብ መንግስቱ እዮም ዝምለሱ። መንግስቱ ይሓይሽ ጠቢቑ። ንሕና ሸገርና ብዓድና ብሰላም ክንነብር ወክንቀበር ንደሊ ኣለና። ህዝብና በቃ ኩሉ እንታይ ሕጂ መፅሓፍ የንብብ ነቶም ኢሉ ሓደ ሱዳናዊ ፅሒፍዋ ኣሎ። ሓድሽ መፅሓፍ እዩ ኢሉ እኳ። ካብቲ ዘሕዘነኒ ናይቶም ኤርትራውያን ሓንቲ ጓል ኣብቲ መርከብ ወሊዳ። ንመጀመርታ ግዜ ትወልድ ድማ the first time for her. She have a birth ኣብቲ መርከብ። እዚ ሕጂ ንምንታይ እዚ ህዝቢ ከምዚ ክኸውን ኣሎ? ቢኮዝ እቲ ሰብኣይ ስለ ዘሎ። ንሕና ዓጋመ ካብ ቀደምና ንለምዶም ኢና። መፂኦም ያዞል ኣብ ባር ሰብ ከፊሉ ከሎ ዋጣ ሒዞም ይደርፉ ገለመለ። ያኸይ ላይፍ ፅቡቕ ነይሩ። ኮንስትራክሽን ኣብ ሓንቲ ወን ቤድሩም 15 ይቕምጡላ ነይሮም፣ ፀገም ኣይነበረን። ሕጂ ግን እንታይ ኮይኖም ካባና ንላዕሊ ኤርትራውያን ክኸውን ደልዮም። This why game over ንሕና ኢና ንብል ሕጂ። እቲ ነሱ ንሕና ኢና። ንሕና ሕጂ ተረዳዲእና ተመሊስና ሒዝና ሓድነትና ፅቡቕ ትኸይድ ኣላ። ወትግራዋይ ክንኮስትሮ ኢና። ክኮስተር እዩ። That's it. That's all we want. And that's our right. መሰልና እዩ ከዓ እዚ ሓቢቢ ከሪም። መሰሉ እዩ። ኤርትራዊ በቡ በዲኡ ኤርትራዊ ክመርሕ መሰልና እዩ። ደስ ዘይበሎ ይኸይድ ንትግራይ። Simple as English as that. We want Eritrea to be led by Eritreans, by their mother and by their father. Let me explain it in American English to you. You get that one right. Yep, agree. Yeah, that's our right, of course. ተሰዊእና 100,000 Eritreans died for this right. It's our right. ንሕና ትግራይ ከይድና ኣይኮናን ትግራይ ክንመርሕ ንብል ዘለና። ኣብ ኤርትራ ኢና ንዛረብ ዘለና። ትግራይ ናቶም ይግበሩ ኣብ ኢትዮጵያ። መሰሎም እዩ፣ ዓዶም ከም ድላዮም ይገብሩ። ኣብ ዓድና ላኪን መሰል የብሎምን። That's it. መሰል የብሉን ኢሳያስ ክመርሕ። የማነ ገብረኣብ መሰል የብሉን ክመርሕ። ወዲ መሬት ከሎ፣ ወዲ መበቆል ከሎ። Do you know, This is the problem እኮ። እዞም ሰብ ስቱፒድ ምዃኖም ንክትፈልጦም ፅቡቕ ዕድል ረኺቡ ነይሩ እዚ ሰብኣይ። ዓዲ ነፃ ኮይና ህዝቢ ኤርትራ ህይወት ከፊልና ገለመለ እቲናዮ ኣብ ኣስመራ ቀሚጥሎ ሱቕ ኢልና ዓይንና ንዕምት ነርና፣ ኣፍና ንዓፆ ነርና፣ ትግራዋይ ንብሎም ገለመለን። ኩናት ኣዊጁ፣ ኩናት ከፊቱ፣ ኣኼድና ኣብኣ ተሳቲፍና። ግን እንታይ ኮይኑ መስለከ፣ ነቲ ኤርትራዊ ዝበሃል ከጥፍእ ስለ ዝደለየ ፀሊእናዮ ኣለና። ያኸይ እዚ ክርድኦ ዘለዎ ንምንነቱ ኣይፀላእናዮን። እወ ኤርትራዊ ክኸውን ኣለዎ፣ ግን ብጌጋ ስለ ነበረ፣ ብጌጋ ስለ ዘመፀ 4 ዓመት ኤርትራውያን ክኸውን ዓጋሚ ዓጋሚ ሕሉፍ ኤርትራዊ ኮይኖም ንዓና ክፃረፉ በዚ ከዶም መድረክ ገይሮም ኣጋዝያን እነነታውያን እታ ዓዲ ካብ ሰብ ዘይብላ። ብእውነት ኢለካ ወላሂ ልዓዚም፣ ወላሂ ድሕሪ ብዚ ንሶም ይብልዎ ዘለዎ ወላሂ ሪኻ መጀመርተኡ ኣብ ኣክሱም መጨረሻኡ ኣብ ከሰላ ሰራዊት ክነምፀሎም ንኽእል ኢና ንሕና። ወላሂ 10 ሚልዮን ኣለዉ ኣብ ሱዳን ከፊሎም ስራሕ ዘይብሎም። ድሕሪ ኩሉ ሓደ ቀቢላ እዩ፣ ሓደ ዓይነት እዩ። ንሕና ግን ከምኡ ኣይንደልን ኢና። ንሕና ሕጂ ሓንቲ ኤርትራ፣ ሓደ ህዝቢ፣ ሓደ ልቢ፣ ሓደ ባህጊ ኢና። ከምኡ ነርና፣ ከምኡ ክንቅፅል ኢና። ፈትዮም ፈሊጦም ንሕና ከምኡ እዩ። That's it. ወላሂ ሳሚ፣ እዞም ዓጋመ ኩሎም ክወፁ እዮም፣ ክወፁ እዮም፣ ክወፁ እዮም። ክነውፅኦም ኢና እዞም ተጋሩ። ትግራይ እውን ሕጂ ሓደ ዘረባ ሰሚዐ ኣለኹ፣ ዘረባ እቲ ኦራጌ ትግራይ እውን ዳርጋ I think like ገለ መሬት ኣሎ ብሓይሊ ወሲዶምዎ ኢሎም፣ ናይ ወልቃይት እዩ ገለ መለ፣ ንሶም ሰረቕቲ እዮም፣ መሬት ሰብ እዮም ዝሰርቁ ኢሎሞም ሰሚዐ ኣለኹ። እታ ኦራጌ ትግራይ እውን ዛተ ንእሽተይ እያ፣ ከምኡ ሰሚዐ ኣለኹ። ሕጂ ለሚዶሞ ንሶም ታሪክ ምስራቅ፣ ሰብ ክነኸታልሉ፣ ሰብ ንክሓርዱ። ኣተ ሳሚ፣ ኣፀ ዮሃንስ ብካራ ንማማይ ዝሓርድ፣ ብካራ ንማማይ ዝሓርድ ሰብኣይ ነይሩ። ብካራ ንማማይ ዝሓርድ፣ ወላሂ እዚ ኣብ ታሪክ ፅሑፍ እዩ እኮ። ኦኬ፣ this why እግዚኣብሄር ድርዊሽ ሰዲድሉ ሱዳናዊ በሰሴም ካራ ክሳዱ ቆሪፁ። እዞም ሰብ ኣይመስሉናን እዮም። እዞም ሰብ ክገድፉና ኣለዎም። ሳሚ፣ ዓጋመ ሕጂ መሪርዎም ስለ ዘሎ ዓዲ ስኢኖም፣ ቦታ ስኢኖም ነባና ክመፁ ደልዮም ኣለዉ። ኣይንደልዮምን ኢና። ወብሕጂ ከማ ዝኾነ ናይ ወያነ ትግራይ ተጋዳላይ ኣብ ኤርትራ ዘመቶ ክሪሚናል ቀታሊ እዩ። ዕፃሙ ኣውፂእና ክንድርብዮ ንኣኽላባት ክንህባ ኢና። ንሕና ብትግራዋይ ስዉእ ኣይንኣምንን ኢና። ትግራዋይ ከም ሰራቂ ሽፍታ ኢና ንፈልጦ። Yeah, that's the truth. መሰልና እዩ ከዓ። ኣብ ትግራይ ኣይመፀናን። ንሕና ብዛዕባ ኤርትራ ንዛረብ ኣለና። ኤርትራ በይኑ እዩ፣ ትግራይ በይኑ እዩ። ትግራይ ኢትዮጵያ እዩ፣ ኤርትራ ኤርትራ እዩ። መራሕትና ኤርትራውያን ክኾኑ ንደሊ ኣለና። ምክንያቱ ወዲ ኣቦ ወዲ መሬት እንድሕር ኮይኑ በቡን በዲኡን ንኤርትራ ንዓዱ ኣሕሊፉ ይህብን እዩ። ኣብ ባህልና ኣይኮነን፣ እንዳባ ኣይኮነን፣ መበቆልና ከምኡ ኣይኮናን። ዓዲ እንዳጠፍአት ኢልና ንርእን ኢና ንሕና። እዞም ድቓሎ በዚሖም ኣለዉ። ሓደ ድቓላ ኣሎ ሕጂ ኣብ ላይፍ ኮንካ ይብል ኣሎ። ንሱ ድማ ኣጋዝያን ኣብ ላይፍ እንዲኻ ትኸውን ዘለኻ። ንሕና ግን ኣብ ሜዳ ክንረኽበካ ኢና። ኣጋዝያን ከማኹም ኣይኮናን። እዚ ንዛረቦ ዘለና ሲሪየስ ምዃኑ ጥራሕ ፍለጦ። ሎሚ ኩሎም ወፂኦም ኣለዉ። እምፁ ወደ ማ عندنا ገዲ እቲ ሓቂ ሓቂ እዩ። ኤርትራዊ ፈሪሑ ኣብ ከብዲ ዴና ኣይንምለስን ኢና። ሃገር ይጠፍእ ኣሎ፣ መንእሰይና ፋሕፋሕ ይብል ኣሎ። ሎማዓንቲ ሰለስተ ፓይለት ኣብ ክራሽ ገይሮም ሄሊኮፕተር፣ ሓደ ከዓ ተሰዊቱ ውሽጢ። መዓልታዊ ዝቕተል ዘሎ ኤርትራዊ ብደገን ብውሽጥን መን ይቐትሎ ኣሎ? ኩሉ ግዜ ጉዳይካ ከተፅሪ ተደሊኻ ጉዳይካ ኣብ ውሽጢ ገዛኻ ከተፅሪ ኣለካ። ኣብ ደገ ወፂኻ ኦ ክስቶ ክስቶ ከምዚ ኮይኑ ክስቶ፣ ሓቢቢ ገዛኻ ፅሪ። Before you Okay, ገዛኻ ምስ ኣፅረኻ ሽዑ ብዛዕባ ደገ ትዛረብ። Exactly, that's the right thing. Clean the damn house. ኣብ ገዛኻ ኮፍ ኢሉ ከሎ ተኹላ ከመይ ጌርካ ካብ ዛዕባ ጎረቤት ዘሎ ትዛረብ? ገዛና ነፅሪ፣ ጉዳይና ነፅሪ። ኩላህና ዓሌቱን ቀቢሉ ኤርትራዊ ዝኾነ በቡን በዲዩን ገዛኻ ፅሪ። ገዛኻ እዩ ዝፃወተልካ ኣለዉ። ኣብ ከብድና ኮፍ ኢሎም ኣለዉ በዓል ኢሳያስ። ትው ኣብ ከብድና ኣለዉ። መንዳዓት ሃገር ይበልዑና ኣለዉ፣ ይሕቕቑና ኣለዉ። መበቆል ኤርትራዊ የጥፍዎ ኣለዉ። በቡን በዲዩን ኤርትራዊ። ሕጂ መሪርዎም ስለ ዘሎ ገለመለ ትግራይ ትምዕብል፣ ኤርትራ ትጠፍእ። እዚ እቲ ዕላማ ናይ ኢሳያስ፣ ዕላማ ናይ ህግደፍ። መሪርዎም ስለ ዘሎ ሕጂ ድማ በቃ ተጸሊሎም ኣለዉ። ወላንቀነ እዚ ካብዚ ኤርትራ ኤርትራዋን ይብሉ ኣለዉ ሰባት ገለመለ ኢሎም ሎሚ ምድቃስ ከሊኦምና ኣለዉ። ባዕሎም ፍለጡ። ኤርትራ ንዖ ስምዓኒ፣ ደቂ መሬት ኣሎ እኮ፣ ወዲ መሬት እኮ ኣሎ። ባዕሎም ፍለጡ። ስቕ ኢሉ ዓቕሊ ተገበረ። ንሕና ብሕጊ እንዳባ ብስነ ስርዓት ዘለና ዓሌት ህዝቢ ኢና ንሕና ኤርትራውያን። ብታሪኽ ብኣምላኽ ብኣላህ ዝተቐደሰ መሬት እዩ። ኣንተ ኢለ እየ። እዚ ህዝቢ እዚ ስነ ስርዓት ዘለዎ ህዝቢ እዩ። ኣሽንኳይ ትግራይ፣ ኣሽንኳይ ኢትዮጵያ፣ ግሪክ ዝፈልጦ፣ ኦቶማን ኢምፓየር ዝፈልጦ፣ ቅድሚኦም ሮማንስ ዝፈልጦ ዓሌት ህዝቢ እዩ እዚ። ኣብኡ ዝነበረ ቅድሚ ኢትዮጵያ፣ ቅድሚ ትግራይ ዝነበረ ህዝቢ እዩ እዚ። ሃይማኖት ምስልምና ብባፅዕ መፅዩ፣ ሃይማኖት ክርስትና ብመን ሽሙ ደብረ ሲና። እዚ ታሪክ ዘለዎ ህዝቢ እዩ እዚ። ስቕ ኢልካ ኣምፂልካ ምዝንጣል፣ ስማዕ፣ መሰልና እዩ። ኤርትራ ብኤርትራውያን ክትምራሕ ኣለዋ። በቦም ኤርትራውያን፣ በዲኦም ኤርትራውያን። ደስ ዘይበሎ ከይዱ ጥሓና። እዚ እቲ ሓቂ። ኢሳያስ ተጋዲሉ ነይሩ፣ ኢሳያስ ተቢሉ ነይሩ። እሞ መሪሕነት መሰል ኣለዎ? ኖ። ወዲ እንዳባ እዩ ዝመርሕ። ኢሳያስ ተጋዲሉ ንኤርትራ ገንዘቡ ተኸፊሉ ንዓዲ ኸይድ ትግራዩ። ዝገርመካ ደቂ መሬት ኣለዉ እኮ። ጢት ተኩሱ ኣይፈልጥን እዩ። ሓንቲ ጢት ተኩሱ ኣይፈልጥን እዩ ኣብ ታሪክ ገድሊና። ኣይ ንሱ ብቁበጥሮ ፍልቦ ተቢሉ ንሱ እቲ በዓል እቲ ወዲ ባንግላዴሽ ኣሎ ሓደ ወዲ ባንግላዴሽ። የማነ ገብረ መስቀል ዋላ ሓደ የማነ ገብረ ኣሎ። ሓደ ድማ ኣሎ ኣለሚን መሓመድ ሰዒድ መስለኒ፣ ወዲ ኣደሬ እዩ ገለመለ ኢሎሞ፣ ሃረር እዩ መስለኒ። የለን ኤርትራዊ የለን ኣብቲ ስርዓት፣ የለን ኤርትራዊ። ኩሎም ተጋሩ እዮም። ኩሎም ተጋሩ ቆሟላት ሓሳዳት። ትግራዋይ ድማ እንታይ እዩ መስለካ ሳሚ? ትግራዋይ ኣብ ኣሜሪካ ይኣቱ ከሎ ኤርትራዊ እዩ ዝብል። ኣዲስ ኣበባ ድሕሪ ከይዱ ኣምሓራ እዩ ዝብል። ኤርትራ ድሕሪ ከይዱ ኤርትራዊ እዩ ዝብል። መትከል ኣይብሎምን። ንሕና ሕጂ ነቲ ህዝቢና ነንቕሕ ኣለና። እቶም ገሊኦም ኣለዉ ከድኩም ዘይተገብሮ ገለመለ ይብሉና ኣለዉ። ክንገብር ኢና ኣጆኹም። እዚ ምንታይ ተተሃወኹ ኣሎ? ኣይተተሃወኹ። ንሕና ነቲ መንእሰይና ኣብ ኤርትራ ዘሎ ነንቅሖ ኣለና። ክንገብር ኢና። ይካሙ ይፅሕፉ ኣለዉ ሕጂ። ሎሚ መዓልቲ ጀዋሲስ መፂኦም ኣለዉ። ኤርትራዊ ሓድነት እንድሕር ገይሩ፣ ኮሎጉዛይ፣ ሰራየ፣ ሓማሴን ከይፈላለየ፣ ኣስላማይ ክርስትያናይ ከይፈላለየ፣ ወዲ መታሕት ወዲ ባርካ ሓንቲ እንድሕር ኮይኑ፣ ኣይወ። ኣብ ታሪኽና ኣብ ኩሉ ኣፍሪካ ኢሎምካ ሶማል ሕጂ ሓንቲ ሃይማኖት ሓንቲ ቋንቋ ከለዉ ነንሒዶም ይባልዑ። ኤርትራ ሃይማኖት ሙስሊምና ክርስትና ኣሎ። ኣብተን ክርስትና ሙስሊምና ገለመለ ኣሎ። ኦኬ፣ ክንደይ ዓይነት ኣሎ? ሓደ መዓልቲ ኣብ ታሪኽና ካብ 919 ዓመት ተመሊስካ ናይ ሃይማኖት ውግእ ወይ ናይ ኦራጃ ውግእ ኣብ ኤርትራ ተካይዱ ኣይፈልጥን እዩ። የለን። እዚ ተጋሩ እዮም ዘውዕልዎ። ሓማሴን እኩለ ጎዛይ ወቶም ኣለዉ ገሊኦም ዓያሾ ዘይተማሃሩ ኤርትራውያን ኣብ ሓንጎሎም ይሰርሕ። ወይ ኣነ እኩለ ጎዛይ፣ ኣነ ሓማሴን። ንሕና ሽግር ኣይብልና ናይ ኦራጃ ናይ ሃይማኖት። ንሕና እስላማይ ክርስትያናይ ኣብ ሓንቲ ፋሚሊ ኣብ መታሕት ኣሎ። ሴም ፋሚሊ፣ ገሊኦም ክርስትያን ገሊኦም እስላም እውን ኣሎ። ትፈልጦ ከምኡ ኣሎ። ያ ከይድካ ሕጂ ኣብ መታሕት ከምኡ ኣሎ ኣብ ሓንቲ ፋሚሊ። ግን እንታይ ዓዲ ኖርማል ባህሊ ኤርትራ እዩ። ኤርትራውያን ባህልና ስለ ዝኾነ ከምኡ እዩ እኮ እቲ ንዕኡ ንኽበታትኑና። ሕጊ ኣለና ሳሚ፣ ሕጊ ኣለና። ሕጂ ርኤ ቀደም ዓንሰባ ሓማሰን ሕጊ ኣለዋ፣ እኮለጎዛይ ሕጊ ኣለዋ፣ በርካ ሕጊ ኣለዎ፣ ሳሒል ሕጊ ኣለዎ። ሕጂ ንኣብነት ድሕሪ ወዲ ሳሒል ካብ ጓል ሓማሰን ክምርዓው ደልዩ ወይ ወዲ ሓማሰን ዘሎ ኣብ ሳሒል እንታይ ይገብሮ መስለካ? ብናይ እኮለጎዛይ ይኸዱ። በዚ ኮንስቲቱሽን ናቶም ኣይወስዱ ወላ ናይታ ቆልዓ ማለት። ሕጂ ሕጊ ዓንሰባ እኮለጎዛይ ካብ ሓማሰን ይምርዓው ከሎ ንኣብነት እሞ እኮለጎዛይ ናቶም ሕጊ ኣለዎም፣ ሓማሰን ናቶም ሕጊ ኣለዎ። ሕጂ ማእከላይ ሕጊ፣ ሕጊ ሰራየ ንኣብነት። ንሕና እቲ ኮንስቲቱሽን ናይና ቀደም ዓመታት ዘገበረ እዩ። ዌል ኦርጋናይዝ ኢና። ዚስ ዋይ ሕጊ ስለ ዘለና፣ ሕጊ ስለ ነኸብር። ያኸ ኣነ ፖሊስ ከለኹ ኣብ ኤርትራ ሳሚ፣ ፖሊስ ከለኹ ኣብ ኤርትራ ወላሂ ሰራቂ ሓደ መዓልቲ ሓደ ዘሰረቐ ሰብ ኣይሓዝናን። ኣብቲ ስነይ ኣብ 3 ወርሒ ሓንቲ ጥራሕ ሞርደር ክራይ እኒኦ። ሓንቲ ሓደ ሰብ ንሰብ ቀቲሉ ተባኢሶም። የለን፣ እቲ ህዝቢ ሰላማዊ ህዝቢ እዩ። This why ንሱ ኣድቫንቴጅ ወሲዱ፣ እቶም ተጋሩ ስለ ዝፈልጡና ምሳና ስለ ተቐመጡ ኣድቫንቴጅ ወሲዱ ኣለዉ። ሎሚ ይፀርፉና እዮም። እዚ እስላማይ ኣጋዝያን ሓደ ኣንተዋይ ሰዲደልካ እንድየ ርኢኽ ሰሚዕካዮ። እዚ ፀርፊ ሕጂ ኤርትራዊ ከምዚ ኣይፀርፍን እዩ። ኤርትራዊ ብኣዳ ኣይፀርፍን እዩ። By the way ብኣዳ ንፀርፍ ንሶም ግን እዚ ናቶም እዩ። ሓንቲ ሽግር ኣይብልናን ንሕና እስላም ክርስትያን። እሱ እዩ። That's why ክንፃራር ኣለና፣ ክንፈላለጥ ኣለና። ኣብቲ ኣሽሙ ኣቲና ባዕዴን እቲ ስያሳ ባዕሉ እዩ ድመርሓካ። ምስ ተፃራረኻ ወዲ መን ወዲ ገለ ከምኡ እዩ ድበሃል። ባህልና እሱ እዩ። እንዳባ እንዳተኣሽሙ ከምኡ እዩ። ካበይ መፂኡ ናያ መጤካ ምነ ገየሰለ ተወዲያ ኣብኣ ትውዳእ እታ መደምደምታ። ሽዑ ናትና ዲኻ ናይ ናቱ ኣይኮነን እዚ እዩ ድበሃል። እዚ ከጥፍእዎ እሶም ሓድሽ ዓልየት እናፈጠርካ ሓድሽ ገለ ዶ ኣግኣዝያን ዶ ገለ መለ ዶ እዚ እንታይ እዩ እዚ? ንምንታይ ከምዚ ይገብሮ መስለካ ሳሚ? ንምንታይ ከምዚኦም ዝገብሮ መስለካ? ቢኮዝ ድሕሪ ከምዛ ይገበሮም ክገዝኡና ኣይክእሉን እዮም። ናይ ግድን ፋሕፋሕ ክእትውና ኣለዎም። ሕጂ ርአ እዚ ሓደ ኣሎ ስዲ ነፍስኻ ኣፅሪ ገለ ኢሉ እሞ ንሕና ኣይፀረፍናዮን ሓንቲ ኣይበልናዮን። ወላ መን ኢኻ ኣብ ናና ጉዳይ ንዛረብ ከለና ትግራዋይ እዩ። ኣብቲ ፕሮፋይል ናቱ ከይደ ኣትየ እንተተዛረብኩ ከዓነይ ትግራዋይ እዩ። እዚኦም እዚ ሽግርና ዓጋመ እዩ። ሓንቲ ሽግር ኣይብልናን። ብጀካ ዓጋመ ሓንቲ ሽግር ኣይብልናን። ኢሳያስ ምሽ ትግራዋይ እዩ ምሳና ኣሎ። ንሕና ኢና ባዕልና ንኽእሎ ግደፉ። ንስኹም ጥራሕ ከይድኩም እቶም ኣሕዋትኩም ኣብ ኣዲስ ኣበባ ይሕረዱ ዘለዉ ከም ሓሳብ ንዖም ከይድኩም ኣንብሉ። ኩሎም ይፀርፉ ኣለዉ። ኩሎም ዘገርመካ። ፀረፉ ማለት ፀሪፎም ታሽሙ የብሉ። ንሕና ግን እታ መድረክ እታ ዕላማ ዕላማ እያ። ኤርትራ ንኤርትራውያን እያ ብሓቂ ከማን ምሽ ኢልካ ብሕሶት። ንሕና እኮ ነቲ ኣብ ትግራይ እወ ኣብ ትግራይ ዘሎ ህዝቢ ይኮናን እወ ኣብ ትግራይ ዘሎ ህዝቢ ይኮና ንፃረፍ ዘለና። ንሕና ኣብ ውሽጢ ኤርትራ ዘሎ ተጋሩ እቲ መሪሕነት ዘለዉ ኢና ንብል ዘለና። This is the reality። ኣብ ኤርትራ ዘለዉ ተጋሩ መበቆሎም ኣብ ኤርትራ መርሑ ኣለዉ፣ ሓዊ እትውልና ኣለዉ ኤርትራ። ንዖም ከነውፅኦም ደለና። ነንሕድሕድና ባዕልና ሽዑ እዚኦም ምስ ኣውፃናዮም ነንሕድሕድና ባዕልና ንፀራረ። ማፊ ሙሽኪላ። ፀገም የብልናን ንሕና እዚኦም ምስ ኣውፃናዮም። والله يا سامي أقول لك نحن مشكلة ما عندنا. نحن مشكلتنا شفتها الناس المريخاب دي، شفت ناس النجمة الواحدة دي، ناس تجراي دي بس هم مشكلتنا. ثاني ما عندنا مشكلة أصلا. نحن لا مشكلة دين ما عندنا، لا عندنا مشكلة أقاليم. نحن حتى شجرة بيننا، نحن شجرنا እቲ ፈርናንዶ ማርቲኒ እንታይ ኢሉ እቲ ናይ ዓዲ ጥልያን ጸሓፊ፣ ዝበለጸ ህዝቢ ዝበለጸ መሬት ኤርትራ እዩ ኢሉ። ግን እግዚኣብሔር ምስ ርጉም ጎረቤት ሂብዎም ኢሉ። ከምኡ ኢሉ ጽሒፉ እዩ እኮ። ወዲ ጥልያን እዩ እኮ፣ ንትግራይ ይብል ነይሩ። ያ እሱ እዩ። ክሳብ ሕጂ ንዋረድ ኣለና እኮ። Because of that we still suffering። ተረዲእካ? ታሪክ ራሻ ሕብረተ ሶቭየት ዝሰዓረ ህዝቢ ኣሜሪካ ኣብ ኣኼባ ነይረይ እቲ ህዝቢ ንመጀመርታ ግዜ ሎሚ በቃ ካልእ ዘረባና ኤርትራ ንኤርትራውያን ክንብል እያ ኢሉ። እዚ ሕዝን ማለት ኣብ መሬትና ከለና ከምዚ ክንኸውን ግን ኣትሊስት እቲ ሰብ ፈሊጡ ቀደም ኣነ ንባዕለይ ሕጂ ዋ ትግርኛ ምስ ተስፋጽዮን ኮይኖም ዶ ክርስትያን እስላም ገለ ይመስለኒ ነይሩ፣ ኣይተረዳእኒ ነይሩ። ዓሸ ነይረ። ሕጂ ምስ ነቃሕኮ ግን እቲ ጸላኢ ናተይ ትግራይ ረኺበዮም ገጾም ይርሓቕ። ያ ሕጂ ናብ ልብና ተመሊሱ። That's the truth። ሽም ናይ ኤርትራውያን ገይሮም ኤሮጳ ኣትዉ፣ ሽም ኤርትራዊ ገይሮም ኣሜሪካ መፁ፣ ሽም ገለ መለ ያኽ እንታይ ደይገበሩ ፓስፖርትታት። መንግስቲ ህግደፍ ግን ኣይዛረብን እዩ ብዛዕባ እዚ ጉዳይ እዚ። ህግደፍ ላኑ ኣሕዋቱ እዮም። ህግደፍ ኣብቲ መሪሕነት ዘለዉ ስፔሻሊ ብዛዕባ እዚ ጉዳይ ኣይዛረብን እዩ። ወላ እቶም ኣባላት ናይ ህግደፍ እኮ ኣነ ኣይኮንኩን ኣባላት ግን ትሪኦም ኢኻ ፍራስትሬሽን ኣለዎም። ሕቶታቶም ኣይምለስን እዩ። በስ ትእዛዝ ጥራሕ እዮም ዝቕበሉ። ከምዚኣ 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 እወ እዚ መይቱ ኣላስ ኣብቲ ፖስት ኣብቲ ፌስቡክኩም ሪፕ ጸሓፉ RIP ተወዲያ። ንምንታይ ሞይቱ? ሰብ ሓደ እናቶ ሽግር ናይ ኦራጃታት ድሕሪ ኢሉካ ወይ ኣጋዝያን ወይ ትግራዋይ ክኸውን ኣለዎ። ካልእ ዛት ብዛዕባ እዚ ስቕ ኢልካ ናይ ወገን ናይ ገለመለ ኣይንዛረብን ኢና። ካልእ ታርጋና ጥራሕ ትግራዋይ ይውፃእ እዩ። ኣነ ካብኡ ኢለ ተጋሩ ኸማን ብተጋሩ ኣብ ዓዶም ዘለዉ ይኮና ንዛረብ ዘለና ንሕና። ተጋሩ ኣብ ኤርትራ ዘለዉ ሰላም ዝኸልኡና ዘለዉ ኣብ ኤርትራ ተወለዱ እዩ። እዚ እቲ ነጥቢ እኮ ኣብ ኤርትራ ተወለዱ ይመርሕዋ ኣለዉ። ኣብ ገደለ ይጽፉ ኣለዉ እዛ ዓዲ። እዚኣሲ ስለምንታይ ክቕበልዋ ዘይክእሉ ርዳእኒ ኣነ ባዕለይ ከም ሳምሶን። ኣብ መሪሕነት ኢሳያስ ኤርትራዊ ይብሉኻ ኣለዉ። ከመይ ገይሩ ኤርትራዊ ክኸውን? ኣምጻለይ እስከ ጭብጢ። ኣብ ኣስመራ ኣይተወለደ። ሓማሴናይ ኣይኮነ፣ ኤርትራዊ ኣይኮነ። ከመይ ጌርካ እሞ ብዛዕባ ኢሳያስ ዓጋመ ኢልካ ትጻረፍ? እሱ ከሎ ትግራዋይ። ከመይ ጌርካ? ዓለል ኣገል ዑመር ኣልበሺር ሱዳናዊ ሲ ሱዳኒ ኣስሊ እዩ። በቡን በዲኡን። ኦኬ፣ ንዕኡስ ክትጻረፎ ከማን ኣይትኽእልን ኔርካ። ናይ ኢሳያስ እኮ ጸገም እዮም ረኺቦም ዘለዉ ባዕሎም ዛቶም እቶም ናይ ህግደፍ። ይፈልጥዎ እኮ ኣለዉ ትግራዋይ ከም ዝኾነ። ተረዲእካ? ንሱ ሕጂ እቲ ስቲፍዛዝ ኣሎ። ኢንተርቪው ክገብር ከሎ ንዕቀት ኣለዎ ናይ ህዝቢ ኤርትራ። ዋ፣ ኣብ ሊብያ ሞይቶም ይብልዎም ኤርትራውያን። ኣብ ክስቶ በል። ያዘል ካብዚ ንላዕሊ ንዕቀት ተጋሩ እንተዝኾኑ ግን ምበኸየ ነይሩ። I know that። ድሕሪት ተሓቢኡ ኡይ ኡይ ምበለ ነይሩ። ተጋሩ ኣሕዋቱ ዝሞቱ ነይሮም። ኤርትራውያን ላኪን ማ ኣይትቕበሉ። እዚ እዩ እቲ ሓቂ። ኣና ከዓ ንብል ዘለና ኤርትራ ንኤርትራውያን በቦኦም በዲኦም። በቲ ደስ ዘይበሎ ሰብ ይኸይድ። እዚ ከዓ እቲ ሓቂ እዩ። ንሕና ኣብ ትግራይ ክንመርሕ ኣይበልና፣ ኣብ ዩጋንዳ ክንመርሕ ኣይበልና፣ ኣብ ሳውዝ ኣፍሪካ። We talking about in Eritrea። መሰልና እዩ ከዓ እዚ። ኦኬ፣ ብሓይሊ፣ ኖ፣ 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 ሳምሶን፣ ኣብ ባርካ እንድሕር ተወሊዱ ሓደ ትግራዋይ ክመርሕ ይኽእል እዩ። No, I don't accept that። ኣብ ተሰነይ ተወሊዱ ትግራዋይ፣ ኣብ whatever፣ በቡን በዲን ኤርትራዊ ዘይኮነ፣ مع السلامة፣ ኪስ። That's what we saying። ተረዲእኻኒ? እዚ እዩ እቲ ጸገም ዘሎ። እዚኣ ሓቂ እዚኣ ክቕበልዋ፣ ምቕባል ኣብዮም፣ ናይ ጋዝያን ኣምጺኦም፣ ናይ ክስቶ ኣምጺኦም፣ ናይ ገለ። ተስፋጽዮን እንታይ ይብለካ ሕጂ? ኣብ ኤርትራ ኩሉ ትግራዋይ ዓዱ እዩ። መን ደሃቦ? Who gave it to him? ባዕሉ ዛቱ መን ሂብዎ? ብዛዕባ እዚ ደይዛረቡ ዳዞም ህግደፍ። ወፂኦም ኣብ ቲቪ ደይዛረቡ፣ ንተስፋጽዮን ደይጸርፍዎ። ተጻሪፎም ኣጥቅጥ ኣቢሎም። ተጠውዩ ተስፋጽዮን ከዓ ምስኦም ከዓ ይኸውን። እዚኣ ከዓ ኣፍላም ናይዚኦም ኣይርዳእካን እዩ ዛቱ። ይግደፎም ወላ ወያኔኦም ወላ ኩሎም። ነቲ ህዝቢ ኤርትራ ከጸልልዎ እዮም መጺኦም በስ። ተረዲእካ? ነቲ ህዝቢ ኤርትራ ኣጸሊሎም መሬቱ ከም ዝገድፍ፣ ኣይዋ፣ መሬቱ ገዲፉ ኤርትራዊ ከም ዝኸይድ እዮም ክገብርዎ ደልዩ ዘለዉ። That's what they want. That's what they working for. They probably work for the same people. ሓደ ሰብ እዮም ዝሰርሑ ዘለዉ ኩሎም እዚኦም ንኤርትራዊ መበቆሉ ንምጥፋእ በስ ኣምጺኻ ተጋሩ ኣምጺኻ ኣብኡ ምስናዕ ወላ ማዕረፍ ሽኤ። እዚ እቲ ሓቂ ዘሎ ኣብቲ ባይታ ንሪኦ ኣለና። መዓልታዊ ህዝብና መውት ኣሎ። ህዝቢ ኤርትራ መዓልታዊ ይጸንት ኣሎ። ብዛዕባኡ ዶ ይዛረቡ ደኣ? ብዛዕባ እንታይ ኮይና ኢና ንመውት ዘለና? ኣብ ውሽጢ ገዛኻ ኣሎ እቲ ሕማም። ኣጽርዮ ንዕኡ። ኤርትራዊ ኸኣ ክበራበር ኣለዎ። ከም መራ 28 ዓመት ሰብ እዚ ቀጺሉና። ኣይንጠፍእን ኢና ግን ኣለና፣ በስ እዚ ኢና ንብል ዘለና ንሕና በስ። ሰቡና 28 ዓመት ሳሚ ተጻዊቶሙና። 28 ዓመት ሳሚ ነቲ ህዝቢ ፋሕፋሕ ከም ዘብል ገይሮሞ። 28 ዓመት almost over 70,000 መንእሰይ ቀቲሎሙና። 28 ዓመት ከምዚ ንትስእ ገይሮምና። ተረዲኡካ? ሕጂ እውን በቃ enough, enough is enough። ይኣኽለና። That's it. That's all we saying. ይኣኽለና ህዝብና፣ ህዝብና ኩሉ ዛሕ ኢሉ ዘሎ ኣብ ኢጅፕት፣ ኣብ ሱዳን፣ ኣብ ሊብያ፣ ኣብ ኩሉ ዘሎ መንእሰይ ፋሕፋሕ ኢሉ ዘሎ። እዚ ክንኣልዮ ክንክእል ኣለና። ህዝብና ብሓንሳእ ከነምፅኦ ኢና። ብሓንሳእ ዓዱ ክምለስ እዩ። ክንጠምር ኢና፣ ክንሰምር ኢና። እስላምና፣ ክርስትያንና። It's gonna happen. ኤርትራዊ ይጠፍእን እዩ። No matter what they do. They will try everything they can. እንተ ኣብቲ ናቶም ገንዘብ ኣለዎም እንድዮም። ብገንዘብ፣ ብገለመለ፣ ብፋይናንሻል ሰብ እንዳስድዑ፣ ከምኡ ዝበሃል የለን። ኤርትራ ኣይትሸጥ ኢና ብመሬት ወላ ብገንዘብ። ኤርትራዊ ይጠፍእን እዩ። We are موجودين لسه። ኣይንጠፍእን ኢና። So it's gonna happen. ድንጋራት ዝገብርዎ ዘለዉ ኣይሰርሕን እዩ። ህዝቢ ጠውዕያ፣ ውዑይ እዩ፣ ጎሪሕ እዩ እቲ ህዝቢ። ጸላኢ ይፈልጥ። ኣነ ወላ ነቶም ኣንጻር ዘለዉ ከማን ኣብቲ ውሽጥኹም ዘለዉ ዛቱ፣ እቶም ደንበ ፍትሒ ዝበሃሉ ኣጽርይዎም። ለውጢ ክመጽእ ተኾይኑ ኣጽርይዎም። Other than that, nothing is gonna change. So ኢልኩም ኮለል ከብሉኹም እዮም ኣብኡ። ይኽፈሉ እዮም ብወያነ፣ ብኢሳያስ፣ ብኩሎም እዮም ዝኽፈሉ እዚኦም። It's not gonna፣ ግዜኹም ዝበልዕልኩም፣ ገንዘብኩም ዝበልዕልኩም ዘለዉ። Don't waste your time. ብውድብ ዛቱ እቲ ፖለቲካዊ ውድባት ገለመለ ኣይንኣምኖምን ኢና። ኣይዋ፣ ከምኡ ነይሮም ነቲ ህዝቢ ጸሊሎሞ። That's why ህዝቢ ኤርትራ ንመን ከም ዝኣምን ጠፊእዎ። ከምዚ ኢሉ ተዛረቡ፣ ከምዚ ስትሬት። ኣቦኻ ኤርትራዊ፣ ኣደኻ ገራር ኣይኮንካን፣ مع السلامة፣ ክብረትካ ሓልወልና حبيبي። እቲ ወርቂ ቢሻ ኩሉ በሊዖሞ ሰረቕቲ። እዚ ሕጂ እዚ ዘረባ ንዛረቦ ዘለና ርኤ ሎሚ ክንደይ ሎቕማጽ ኣውጺኡልና ኣሎ። ገሊኦም ብሽም ናይ እስላም ገይሮም፣ ገሊኦም ብሽም ናይ ክርስትያን ገይሮም። ደቂ ሰበይቲ። I don't care, I don't care. እዚ ንሕና ኤርትራዊ፣ እስላማይ፣ ክርስትያን ጸገም የብሉን። ኣነ ግን ዝገርመኒ ከመይ ገይሮም ዓቕሊ፣ ከምዚ ዓቕሊ ገይሮም ክጽይቑ ጥራሕ። ከመይ ገይሮም ከይዶም ኣካውንት ይኸፍሉ ኣለዉ يا حبيبي። ገንዘብ ይኸፍልዎም። ገንዘብ ይኸፍልዎም። Money talk, huh? That's it. Bullshit walks, man. That's what they doing. ከምኡ እዮም ዝገብሩ ዘለዉ። ካልእ እንታይ ኣለዎም? ንሕና ሕጂ ተመሊስና፣ ኣነ ኢለዮ፣ ንሓደ ንግሆ ደዊሉለይ፣ ኣለሃልከ ሜዳ፣ ኣለሃልከ ፈረስ። ኣበይ የራኽበና እግዚኣብሄር? እታ መሬት ብቀሊል ዘመፀት መሬት ኣይኮነትን። ሳሚ ሓወይ ትፈልጦ ኢኻ፣ ክንደይ መስዋእቲ ተኸፊሉላ። ሎሚ ጨናዊ ትግራዋይ ኣይወስዳን እዩ። ሕጂ እዚ ዛቶ እዚ ዘረባና፣ እዚ ንሕና ዘገበርናዮ ኣብቲ ሶሻል ሚድያ፣ ሎሚ ኣብ ኣኼባ ነይረይ፣ ከምኡ ነይሩ እቲ ዘረባ ኩሉ። በቃ ኤርትራውያን ኤርትራውያን። መድህን ሓፍትና ትዛረብ ኣላ። እዚኦም ህይወት ናይ ሰብ ኣይግድሶምን እዩ፣ ዘይሓቱ ናይ ህይወት ስገራ። ሓቂ ኣለኺ። ናይ ሰብ ኣይግድሶምን እዩ። እንታይ ሰብ ክግድሶም ዳ? ሰብ ኣይግድሶም፣ ኤርትራዊ ግድሶም እዚኦም። ሽጣራ ይገብረልካ ፈሊጡ፣ ሸበጥ ገይሩ፣ ሕማቕ ክዳን ናይ ቻይና ለቢሱ፣ ኢሳያስ ይኣምንዎ። ድኻ እንዲ ምስኪናይ፣ ገንዘብ የብሉን። ያ ሓቢቢ፣ እዚ ኣፍላም ሂንዲ እያ ይብልዎ። ቀደም እኮ ሱዳን ከለና ናይ ፊልም ሂንዲ እዩ እዚ። ንቲ በዓል ገመል ቀቲልዎ፣ ገመሉ ኣሕዲግዎ። ንቲ በዓል ጀላብያ ቀቲልዎ፣ ጀላብያኡ ተኸዲኑ። ሸይጣን ወዲ ሸይጣን። በዓል ስርባዶክ ምስኪናይ ቀቲልዎ። ስርባዶ ምስኪናይ ሓውና ያኸ ተሓሪዱ ወይ ኣብ እስሪ ቤት ኣለዎ፣ ስርባዶጉ ተኸዲኑ፣ ምስኡ ድማ ካስኬት ገይሩ። ኣፍላም፣ ኣነ ከምዚ ሰብኣይ እዚ ተዋሳኣይ ርእየ ኣይፈልጥን እብለካ። በዓል ኣሚታብ በቻን እዚኦም ይኽእልዎ እዮም፣ ንሕና ኣይንኽእሎን ኢና ፊልም። ንሕና ኤርትራዊ ይክእልን እዩ ፊልም። ፊልም ኣይክእል፣ ስትሬት እዩ ድዛረብ፣ ድሪቶ እዩ ድዛረብ፣ ዳደላ ኣብ ገጽካ ይዛረበካ ተወዲኣ። ልብና ከምኡ የብልናን። ከምኡ ተፈጠርናን እያ ዞል። ዝብለካ ትፈልጥ ዶ ሳሚ? እዛ እኮ ነገር ዘምጽኣትና። እዚ ባህርያት ርኢኻ ሕማቕ እዩ እኮ። ንሶም እንታይ እዮም ዝብሉኻ? 1000 ግዜ ይኹን ሕያዋይ ኣይትእመኑ ትግራዋይ። ንሶም እዛ ስለ ዝፈልጥዋ እዮም እምበር፣ ሕጂ ርኤ፣ እዚ ተመስገን። ኣነ ኣብ ትግራይ፣ ኣነ ትግራዋይ እየ፣ ኣብ ኤርትራ ተወሊደይ፣ ኤርትራ ይፈቱ። ሓሳዊ ለኽባጥ፣ ሓሳዊ ለኽባጥ። ንሶም ይኽእልዋ እዮም፣ ንሕና ኣይንኽእላን ኢና። ወላ ሕጂ ኣብ ኣሜሪካ ሲቲዝን ኢና፣ ኩሉ ኣለና። ግን ብጉዳይ ኤርትራ ንዛረብ ኣለና። This how we are. That's it. We're talking about Eritrea. We're not talking about any other country. That's መሰልና እዩ። ተረዲእካ? እዚ ፌስቡክ ከዓ ናይ ማርክ ዙከርበርግ ዝበሃል ኣሜሪካዊ ወዲ እስራኤል እዩ። ናትኩም ኣይኮነን እዚኣ ህግደፍ ወላ ወያነ፣ ንስኹም ኣይትኸፍሉልን፣ ብጥርሑ እዩ እዚ። So we can talk whatever the F we want to talk. ኣብ ኤርትራ ፌስቡክ ዓፂዎ ኢሳያስ፣ ኢንተርነት የለን፣ ወላ ሓንቲ የለን እኮ። ንድሕሪት መሊሱና እኮ እዩ ዘሎ ሰብኣይ እዚ። 100 ዓመት። እዞም ሰባት ስራሕ ኣይብሎምን። ኣነ እዞም ጀዋሲስ፣ ዋው፣ ዋው። ይገርመኒ። መዓት እዮም ዘለዉ፣ ትሪኦም ኣለኻ፣ ይኸፍልዎም እንድዮም። ዲጂታል ወያነ፣ ዲጂታል ህግደፍ፣ ዲጂታል ማዕረፍ፣ ኩሎም እዞም ገንዘብ እዮም ዝኽፈሉ። ኮፍ ኢሎም ገዛ ይኽፈሉ። ከምኡ ኢሉኒ ሓደ። ብናይ ቢሻ፣ ስማዕ፣ ብናይ ቢሻ ወርቂ ናይ ቢሻ ገይሮም ይኽፈሉ። ስና ክዓፅዋ እታ ኣምቡላንስ ትሓልፍ ኣላ። ወርቂ ናይ ቢሻ ገንዘብና ገይሮም ይኽፈሉ። ኣሕዋትና እንዳሓረዱ እንዳጥፍኡ፣ ኣብዚ ከዓ ይርብሽና ኣብ ፌስቡክ ትብል እስኻ፣ ናይ ኣቦኦም እዩ እቲ ፌስቡክ። ኣነ ዝገርመኒ ኣይስልችዎም እዩ። እንታይ ስምዓኒ፣ እንታይ ገዲስዎም? እንታይ ገዲስዎም? ኤርትራ ይወርዋ ኣለዉ። ዘርኢ ኤርትራ ካ ይጥፋእ፣ እንዳሓሰኻ ይነብሩ ኣለዉ፣ ይኽፈሉ ኣለዉ እኮ። They don't care። ከማኻ ሰሪሖም ዝበልዑ ይመስለካ ኣሎ? No, they don't do that shit, man. ኣነ ሓንቲ ባህሎም ኣይኮነን። እዚ ህዝቢ ኤርትራ ብቐሊል ኣይትስእን እዩ። ህዝቢ ኤርትራ ድሕሪ ጀሚርዋ ከም ዝፍጽመ እውን ኩሎም ይፈልጡ እዮም። ሓንሳእ ድሕሪ ጀሚርናያ፣ ሓንሳእ ድሕሪ ተጀሚራ ክፍጽማ ኢና። ዋ ዓቕሊ ጌርና ኣለና። ክሳዕ ሕጂ ተዛረቦ ጽረፎ ንብሎም ኣለና። ኣብ ጉዳይ ሃገርና ንዛረብ ኣለና። ንሕና ኤርትራ ንሱዳን ኣይንፈልጣን፣ ንትግራይ ኣይንፈልጣን። ኤርትራ ናህና እያ። ባስ ኤርትራ ከዓ ብኤርትራውያን ትምራሕ። ዋላ ሓደ በዓል ድግዲጊ ትምጻእ፣ ወዲ ዓፈር ምጻእ፣ ወዲ ሳሆ ምጻእ፣ ጓል ሳሆ ትምጻእ፣ ወዲ ጓል እስላም ኣቦውን ኤርትራዊ ኣዲኡ እንተኮይኑ ኣነማ መርሓብ መርሓባ ብዓሸራ። በዓል ታሪኽ። ጸገም የለን። እዚ ኢና ንብል ዘለና ንሕና። ታሪኽ ዘለዎ። That's it. That's all we saying. እዚ ከዓ መሰልና እዩ ክንዛረብ። ኣይዋ መሰልና እዩ። ኩሉ ኤርትራዊ እዚ ናቶም ትግራይ ከይድና ክንመርሕ ኣይበልና፣ ወላ መቐለ ኣይመጾ። ንሕና ኣብታ ኣስመራና፣ ኣብታ ኤርትራና ንዛረብ ኣለና። ኣብታ ኩላ ኤርትራና፣ ባሕርና፣ ኩሉ መሬትና። That's our right. That's our human rights. We can talk about Eritrea all we want. ተረዲእካ ኣሎ? We can choose whatever leadership we want to choose. We are tired of Isaias for 28 years. All he brought is misery and pain and suffering of the Eritrean people. Period. ሓድሽ ሃገር ክፈጥር፣ ካበይ ሓድሽ ሃገር ትፈጥር? መን ሓላፍነት ሂቡካ ሓድሽ ሃገር ትፈጥር? ኤርትራ ከሎ ቅድሜኻ ነይራ ኤርትራ። ከመይ ጌርካ ሓድሽ ሃገር እፈጥር ትብለኒ? He was there before your whole generation ኣብኡ ነይሮም። ሃገር እቶም ስውኣት ዝኸፈልናላ ሃገር፣ ሃገር ስደት 30 ዓመት ዝተሰደድና ብሰንኪ ትግራይን ኣምሓሩን ገለመለን ዓጋመ ሓዳሽ ሃገር ክፈጥር ኣብ ቦታ እዚ መንእሰይ ከመይ ዘበለ መንእሰይ ኣንበሳ ዝኾነ መንእሰይ ብኢድ ትግራዋይ ዝተቐተለ ሃገር ካልእ ክፈጥሩ ደልዮም ይፍትኑ፣ ክፍትኑ። ሕጂ ድማ ድሕሪ ጀሚራ ትግራዋይ ሪኢኻ ኣብ ኤርትራ ዘሎ ኩሉ ክወፅእ ኣለዎ። ኩሉ ወላ ወዲ 40 ወላ ወዲ 80 ኩሉ ክወፅእ ኣለዎ። ንሕና ጥራሕ ቦርደሮም ኣይንበፅሕን ኢና፣ ግን ወላሂ ክፈልጡ ኣለዎም። ሰብ ፀሊእዎም ወላ ኣሎ። 100,000 ኣስሊ ኤርትራዊ ጥራሕ ይኹን፣ ወላ 100,000 ኣኽለና እዩ። እወ። ካብ ጫፍ ናብ ጫፍ ንከላኸላ 100,000 ኣኽለና። We don't need ዝጋዕ ገልጠም። ዕድል ኣይሃቦናን፣ ዛቱ ሰላም ኣይሃቦናን። ክንደይ ኢና ነፍስና ክንፈልጥ ሰላም ከሊኦምና። ንሕና almost 6 million ኢና። ግን ሰላም ከሊኦምና። እዞም ሪኢኻ ሳሚ፣ እዞም ሪኢኻ ብሓዊ ይፃወቱ ኣለዉ። ወላሂ ብሓዊ ይፃወቱ ኣለዉ። ንሕና ኩሎም ኣሽማጦም ንርእዮ ዘለና ኣብ ፕሮፋይል ኣቲና ንፅሕፎም ኣለና፣ ቃላቶም ነብል ኣለና፣ ኩሎም ንከታተሎም ኣለና። ኣላ መዓልቲ እውን ከም ዝሕተቱ ኣይሕተቱ ካይመስሎም ክሕተቱ እዮም። ንሕና ሕድሪ ናይ ስውኣትና ንሕና ሓወና ደርቢና ንሃድም ኣይኮናን ሳሚ። ወላሂ ንሕና ከምኡ ኣይኮናን። ግን ሰላም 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 ንብል ነርና። ሕጂ ግን ትሮቦ ኮይኑ በዚሑ። ስለ ዘይፈልጡና ንዒቖምና ንዒቖምና። ብኦራጃ ይመፁ፣ ብሃይማኖት ይመፁ፣ ብወገን ይመፁ፣ ብቀቢለ ይመፁ፣ ብኩሉ የጥቅዑና። ስቕ ኢልና ስቕ ኢልና 8 ዓመት ንርእዮም። ከምዚ እንታይ ይዛረቡ ኣለዉ? እዚ ዘረባ እንታይ ንብል ነርና? ሕጂ ክንምልሰሎም ምስ ጀመርና ወና መሪርዎም ኩሎም ወፂኦም። ሎሚ ኣብቲ ናቶም ቲቪ ሰለስተ ላይፍ ገይሮም ወለ ወለ ተፀሊሎም ዓቢዶም። ይንዓል ኣቡሆም ሌቡ እሞም። ወላሂ ንሕና ፈፂምና ኤርትራ ኤርትራ ብቐሊል ትጠፍእ መሲልዎም። ኤርትራዊ እቲ ወዲ መበቆል ኣይጠፍእን እዩ። ኤርትራ ጠፊኣ ኣይትፈልጥን እያ። ዞል ሆይ ኤርትራ ኣይጠፍእን እያ። ኩሎም ኣብ ኤውሮጳ ተቐቢሮም ዘለዉ ሪኢኻ ኣዕፅምቶም ኣምፂእና ኣብ ኤርትራ ክቕበሩ እዮም። እዞም Why not? Why not? Yes. እቲ ኩሉ ትግራዋይ ኣብ ኤርትራ ተቐቢሩ ዘሎ ኣዕፃምቱ ሒዝና ኣብቲ ቦርደር ትድርብዮ ኣሎ። ንሶም ድማ ተደልዮም ኺድ ውሰድዎ። Who cares? Why do we ንሶም ድሕሪ ንሕና ብዛዕባ ኤርትራ ጥራሕ ዝግደሰና እዚ እቲ ሓቂ እዩ። እዚ ከምዛ ዝበልካዮ ብዛዕባ ኤርትራ በቡን በዲን ኤርትራዊ that's it። ኣነ ከማይ ዝውድእ ንዑ ኢለ ኣትየ ናይዚኦም ሞይቶም ዘለዉ ተሰዊኦም ዘለዉ ከዓ I am sure መርመራ ተዝግበር ነይሩ ወላሂ ብላሂ ይብለካ ኣለኹ። I am sure ኢሳያስ ኢድ ከም ዘለዎ ፈልጥ ኣነ። I am sure እዚኦም ሞይቶም ዘለዉ ሰለስተ ፓይለት ን ሓደ ተኣሽሙ ይበሃል ኣሎ መስለካ። ክሳብ ሕጂ ንሶም ፒዩር ኤርትራውያን እዮም ቀቲሎሞም ይበሃል ኣሎ ክሳብ ሕጂ። Exactly. Yes, that's what they do. That's what they do. ተጋሩ ፓይለት ከምፅኡ ይመስለኒ። ዓጋሚ ኣምፂኡ ኣሎ ኸውን ኦልሬዲ። ነቲ ገብረ መድሂን ዝበሃል ናይ ኢትዮጵያን ኤርላይንስ ማናጀር ትግራዋይ ንዕኡ ኣብ ኣስመራ ኣምፂኡ እንዲ ዘዛርቦ ነይሩ። እዚ እኮ ፕሮስማሜንት ደካ ኣይዋ ኣይረኣኸ እንዲኻ ኣብ ፅርግያ ኣስመራ ኣብይ ኣሕመድ መፂኡ ከሎ ኣብዚ ኣስመራ ገብሊ ሸሃር ክኸውን ሕጂ ኣብ ኣስመራ ይዛረቡ ነይሮም ወክ ክገብሩ ኤርትራዊ ይጓሓፍ ካብ ኣስመራ እሱ ከዓ ኣዝማዱ ምፅኡ ወክ ከግብሮም ኣብ ኣስመራ። ትግራዋይ ገብረ መድሂን ገለ ብሎ ናይ ኢትዮጵያን ኤርላይንስ ማናጀር ንሱ እዩ። ወላ እዚ ኣብይ ዛቱ ኣነ ኣይኣምኖን እየ። ላኑ ተጋሩ እዮም ዘለዉ ክሳዕ ሕጂ ኣብቲ ላዕሊ ኣዲስ ኣበባ ብምሉእ ኣይዋ። ኩርኩር ኣብይ እኮ ተጋሩ ኣምፂኦሞ። ኩርኩር ኩርኩር ናይ ተጋሩ እዩ። ኣብይ ጃሱስ እንድዩ። ባስ ኣብይ ኣሕመድ هذا هو። ጃሱስ እዩ፣ ጃሱስ ናይ ተጋሩ እዩ እኮ። ደየውፅኦም ዳ ተጋሩ ሕጂ ኮፍ ኢሎም ኣለዉ። ኣብ መቐለ ክንደይ ክራይም ዝገበሩ ብምሉኦም እዚኦም ተሓቢኦም ኣለዉ። ደየውፅኦም ዳ ከይዱ ትግራይ ከምኡ ኢላቶም ምስ ኣምሓረይቲ እታ ወላ እቲ ኩሉ ሎጂስቲክ፣ እቲ ኩሉ ሚሊተሪ ሎጂስቲክስ ናይ ኢትዮጵያ ኣብ ትግራይ ኣሎ። ከምቲ ክሊን እዩ። ንሱ ኩርኩር እሱ ባዕሉ ኣብይ ኮነሬል ናይ ወያነ እንዲ ነይሩ። እንታይ what's the truth? That's the truth. ስለዚ በዚ ኣምፂኻ በዚ ኣፍላም ትጃሪ ኣምፂኻ ንሕና ካብ ኢትዮጵያ ክንፍለ ንደሊ። ኢሳያስ ላኪን ኮራኹሩን ኢሳያስ ይግደፍ ወዲ ትግራይ ናብ ኢትዮጵያ እዩ ድመልሰና። ንሕና ኣብዚ ነጥላዕ ብዛዕባ ምስሪ ብዛዕባ ገለመለ ብዛዕባ ኤሮጳ ከይንሓስብ ኤርትራውያን ጠውዩ ጠዋውዩ ምስ ትግራይ ምስ ኢትዮጵያ መልሰና። ኔቨር ካብ ኢትዮጵያ ክወፅእ ኣይደልን እዩ ሕማሙ እዚ ሰብኣይ እዚ። ሕማሙ በስ ምስ ኢትዮጵያ እስራ ሕማሙ። ሓንቲ እግሩ ኣብ ቀብሪ ኣላ፣ ሓንቲ እግሩ ኣብ ደገ ኣላ። ብጥይት ድሕሪ ኣይመተን እውን ብሕማም ክመውት እዩ። ንሱ ብዙሕ ኣይነብርን እዩ ሕጂ። ያ ግን ላኪን ምሽክላ እንታይ ኣሎ ከሪም? መዊቱ ካልእ ትግራዋይ ኮፍ ከብለልና እዩ። ነውፅኦ። እዚ እኮ እቲ ፀገም ዘሎ። ቤት እታ ዕላማ ክትቅፅል እያ። ቤት ወደድ ኣብርሃ፣ ቤት ወደድ ኣብርሃ እንታይ ኢሉ? ቤት ወደድ ኣብርሃ ኢሉ ን30 ዓመት ተቃሊስና ምስ ኣንጻር ንናጽነት ኢልና፣ ሕጂ ድማ ንሓርነት 30 ዓመት ክንቃለስ ኢና ኢሉ። 2 ዓመት ተሪፈን ኣለዋ። ግን ኣይመስለኒን። ንሶም ሕጂ እኮ እቲ ምስኦም ፈሊጡ እንድዩ ንበዓል ስብሓት ኤፍሬም ምሽ ቀቲልዎ ለይቲ ቀቢርዎ። ንወዲ ዓሊ እንቶም ሕጂ ዓጋመ ጥራሕ ሽዱሽተ ዓጋመ ኣሎ ምስኡ እዞም በዓል ፊልጶስ በዓል መሽማ I don't know ኣሽማቶም ኣለይ ንዖም ገዲፉ ኣሎ። ወንሶም እውን ኣሪጎም ሓንቲ ወዲ እኮ እንታይ ሽሙ እዩ ሓንቲ ዓቕሚ ኣይብሉን። ካብኡ ዝሓመቐ ኣይመፅን እዩ ሳሚ፣ ካብኡ ዝኸፍአ ኣይመፅን እዩ። ላላ ኸላስ መፂና ክኸውን ኣለዎ። ኣይዋ፣ ዓሌት ደጽንት እኮ ይመጽእ እዚ። እዚ ዲክቴተር ኣይኮነን። እዚ ዓሌት ደጽንት ይመጽእ ዘሎ። ዓሌት ኤርትራ እዩ ደጥፍእ ዘሎ ሰብ እዚ። That's it። ዓዲል ካብዚ ንላዕሊ ከም ዝበልካዮ ሕማቕ የለን። ፋንሕና ንቃለሶ ኢና። ከምዚ ጌርና ተኣሽሙ እንዳገበርና ኤክስፖዠር እንዳበልናዮ ከምኡ እዩ። ካልእ ደዋጻጽ የብልናን። ሰውራ ክጅምር እዩ፣ ተጀሚሩ እዩ፣ ሰውራ እዩ ዝበዓሉ። ኣኼባ ነይረ፣ እታ ኣኼባ ብከምኡ ነይሩ እቲ ዘረባ። ኩሎም ኤርትራውያን ኤርትራውያን እዞም ኮ ቀደም ብካልእ ይኣምኑ ነይሮም። ሕጂ ኩሉ ቀይሮሞ። ኣንቂሖምና ሳሚ፣ ነቂሕና። ኤቭሪዌር፣ ኤቭሪዌር። ኣብ ላይቭ ቲቪ፣ ኣብ ላይቭ ፌስቡክ ተኣቱ ኣትውኻ፣ ኣብ ዩቱብ ተኣቱ ኣለዉ ሶም፣ ኣብ ገለ ተኣቱ ሶም፣ ያ ሽኑ ዳ ዲጂታል ወያነ፣ ዲጂታል ህግደፍ። ኣብዚ ኣለዉ እንዲዮም ዲጂታል ወያነ፣ ዲጂታል ህግደፍ። ኣስማት ቀይሮም መጹኻ። እስቲ በዚሖም ኣለዉ። ያ፣ ያ፣ ያ። ኣልሙሂም፣ እዚ ክንዛረብ ግዜ ከብለልና እንድዩ። እዚ ተውዕያ ጌርና ኣለና። እቲ ህዝቢ ተበራቢሩ ኣሎ፣ እንሻላ ተቢሉ ኣሎ ህዝብና። እዚ ኢና ኸዓ ንሕና ንደሊ። እቲ ህዝቢ ይወደብ፣ ይተዓጠቕ እቲ ህዝቢ። እቲ ሕጂ ኤርትራዊ እንድሕር ጸላኢኡ ፈሊጡ ተዓጢቑ ተወዲቡ፣ ወላሂ ይብለካ ኣለኹ፣ ብመሬትን ብሰማይን ዝተቐደሰ ህዝቢ እዩ እዚ። ታሪኽ ይነግር እዩ። ታሪኽ ኣሎ። ኣይዋ፣ ተቐደሰ መሬቱን ህዝቡን ቅዱስ እዩ እዚ። ኣነ ኤርትራዊ ኮይነ ኮንኩር ክብል ዘለኹ። ታሪኽ ኣሎ። ኦልሞስት 10,000 ታሪኽ ኣሎ። ረቢ ስለ ዝፈትወና፣ ረቢ ስለ ዝፈትወና፣ ጁሽ ኣብ ዓድና መጺኦም። ክርስትያኖት ኣብ ዓድና፣ ሙስሊም ኣብ ዓድና። ረቢ ስለ ዝፈልጦ እቲ ኩሉ ሃይማኖት ይሰደልና፣ እዚ ኩሉ ታሪኽ ኣለና። ረቢ ንዓና ይፈትወና፣ ብኣካል ይፈትወና። That's right. ወላ መራ ይፈትወና። ፈልጥ እየ ኣነ። ኣይዋ፣ ኣይዋ፣ ኣይዋ። ለውጢ ክመጽእ እዩ። ለውጢ ኤርትራዊ ካልእ ዝስዕር ህዝቢ እዩ እዚ። ቁሩብ ሕልኽልኻታት ነዚኦም ምስ ኣጽረና፣ ነዚኦም ጭብ ውጭብ ቁማል በስ፣ ነዚኦም ኣብዚ ሕልኽልኽ ዝብሉ ዘለዉ፣ እቶም ድዱዕ ኣውፂና፣ ሕጂ እቶም ኣብኡ ዘለዉ ፍልሖታት ኣለዉ፣ ገለመለ ንዖም ከነውፅኦም ኢና። እዞም ደቂ 40፣ እንዳ 40፣ ኣይዋ፣ እንዳ 40 ዋላ ወዲ 40 ወዲ 50 ዝብሉ፣ get the hell out of there, man። ኤርትራ ንኤርትራውያን ኣወለን። ቁጠባ ብኤርትራዊ ክምራሕ ኣለዎ። ወዲ መበቆል፣ በቡን በዲን ኤርትራዊ ቁጠባ ንዕኡ ኦሪጂናሊ ንሱ እዩ ዝወስድ። ሚሊታሪ ብኤርትራዊ። ብምሉኡ ኣብ መሪሕነት ንላዕሊ እዚ ኢና ንደሊ ዘለና ንሕና። እንደገና ሚሊታሪ ዋላ ኩሉ ሺ። ርኢኻ ሳሚ፣ እዞም ሸዋጢ ምስ ኣውፃእና፣ ንሕና ሕጂ እንታይ ክንገብር ኢና? ርኢኻ፣ ዋላ ብዝኾነ ይኹን ንኽእል ኢና ክንገብሮ፣ እቲ ዜግነት ኩሉ ዘተዓደለ ኩሉ ርኢኻ ብሓድሽ ክነብሎ ኢና፣ ክንከታተሎ ኢና። መዓት ኣለዉ ኤርትራ ዘይረኣዩ፣ ኤርትራ ዘይረኣይዎ ብዓይኖም ዜግነት ዘላቶም ክንሕድጎም ኢና። በቃ፣ ብፍላይ ትግራዋይ ድሕሪ ኮይኑ ርኢኻ ኣብ ኤርትራ ተወሊዱ ከምዚ 40 ዶ ወዲ 30 ዶ ወዲ ገለመለ በቃ ኖ። እዚ ጠዋሊ ትሕድጎ። ከምኡ ክንገብር ኢና። ናይ ግድን ንመጻኢ ንደቂ ደቂና ማለት ብሰላም ክነብሮ። ኣይዋ፣ ኣይዋ፣ ላዝም ስደት መዋእሉ፣ ስደት መዋእሉ ክነብር ኣይኮነን እዚ ህዝቢ። ቅዱስ ህዝቢ እዩ እዚ። እቲ ወዲ መሬት ይወፅእ፣ እቲ ወዲ መበቆል ይወፅእ፣ ይስደድ። እቶም ጁጅ ማጁጅ ኣብኡ ይቕመጡ ኣለዉ። መበቆሎም ደይፍለጥ፣ ዓሌቶም ደይፍለጥ፣ መሬት ኤርትራ ገዝዎ። ስማ፣ ሓደ ትግራዋይ ኣሎ ኣብዚ ከተማ ናህና፣ ኣክበር ደጋፋይ ናይ ኢሳያስ ከም እግዚኣብሄር ዝርእዮ እዩ። ሕጂ ሓደ መዓልቲ ኣነ ኢለዮ ዓደይ ወዲ ሓወቡ እንታይ? ኣበይ ዓድኻ? ኣብ ኤርትራ ኢሉኒ ንዓይ። ኢለዮ ዓደይ እወ። ዓደይ ኣብ በርካ እዩ ኢሉኒ ኢለዮ። ዋእ፣ ኣነ እኮ ኣቑርደት በፂሐ ነይረ ግን በርካ ኣይኸድኮን ኢሉ። በርካ እኮ ዋና ከተማ ናይ ኣቑርደት እኮ ዋና ከተማ ናይ በርካ እያ። ሕጂ ርአ ወላ ኣይፈልጥን እዩ። ኣበዩ ኣቑርደት ኣበዩ በርካ። ኖ፣ ኣቑርደት ከይደ ግን በርካ ኣይረኣኽዋን ኣይበፃሕኮን ኢሉኒ። እሞ ንስኻ ደጋፋይ ኢኻ። ኣውቲስተ ነይሩ፣ ኣውቲስተ ነይሩ ናይ ሃይለ መንቅርዮስ ኣብ ኒው ዮርክ። ባይ ዘ ወይ፣ ኣነ ሓንቲ ኣይሕብዕን እየ። ኣውቲስተ ናይቲ ርአ ወበቃ እቲ ቀሺ እኮ ነይሩ፣ ይሰምዖ ነይሩ። ዋዕ ኢልዎ። እሞ ኤርትራዊ ድኻ ኢልዎ። እሞ ኣነ ኤርትራዊ። ኣበይ ዓድኻ? ሓማሴን። ወላሂ እዛ ሓማሴን ኣዋሪዶምኩም ሜን። ሓማሴን ኣይኮነን ዋላ ገለ መለ። ሓማሴን ኤርትራ ርአ፣ ኤርትራ ርእይዋ ኣይፈልጥን እዩ። ሕጂ እዚ ከመይ ጌርካ ኤርትራዊ ትብል ተኣምኖ? ወንሱ ትግራዋይ እዩ። ኣብ መጨረሻ ትግራዋይ ምዃኑ ኣሚኑና። ንሕና እኮ እቶም ተጋሩ ክብረቶም ሒዞም ዘለዉ ኣብ መቐለ ኣብ ትግራይ፣ ኣነ መሬትና ስለ ዘይኣተዉ ይዛረቡ ከም ድላዮም ኣብ ዓዶም። እቶም ኣብ ውሽጢ ዘለዉ ሰብ እዮም፣ ሰብ ሳሚ፣ ንሕና ወላሂ ኣነ ይኽብለካ። እንዳ ዓርከይ ኣብዚ ሕጂ መኮነን እዩ ሓደ ወዲ ሽረ፣ ኤርትራ ርእይዎ ኣይፈልጥን እዩ። ብጀከ ትግራይ ይኣምን። ኣነ እቲ ትግራዋይ ኣብ ትግራይ ዘሎ ኣብ ሃገሩ ነኽብሮ ኢና፣ ዋዕ እግዚኣብሄር ዘኽበሮ። ንሕና እዚ ትግራዋይ ኣብ ኤርትራ ዝተወለደ ይውፅኣልና ጥራሕ። ኩሉ ከማን ኣይኮነን ማለት ኩሉ ክንብል ኣይንኽእልን ኢና። እቲ ዝጽይቕ ዘሎ ማለት እዩ። ቁሩብ ቴሌፌር ክንኸውን። ምስ ትግራይ ከም ሰብ ሽግር ኣይብልናን ሓቂ ዘረባ። እሱ እዩ እቲ ሓቂ። ኡስታዝ ከሪም፣ ካልኣይ ግዜ ሳልሳይ ግዜ ኣትየ ኣለኹ ሎማዓንቲ ነዚ ክለሪፋይ ክንገብሮ። እቶም ኣሕዋትና ሞይቶም ከሎ ዘለዉ ከዓ ኣምላኽ ረቢ ተኣሽሙ ይቀበሎም ብጀነት ተኣሽሙ። ያ ግን ፍሉጥ እዩ። ያ ፍሉጥ እዩ። ደቂ ኤርትራውያን ድሕር ኮይኖም ማለት እዩ። እቲ ሰብኣይ ድቐትል ዘሎ ከዓ ኣብኡ እቲ ሰብኣይ መን እዩ ክፈልጥዎ ኣለዎም፣ ክመሃሩ ኣለዎም። መን እዩ ድቐትለና ዘሎ መዓልታዊ መዓልታዊ ደጠብሰና ዘሎ ኣብኡ ኮፍ ኢሉ ኣሎ። ኢሳያስ ወዲ ተንቤን እዩ። ንሱ እዩ መንገዲ ድህቦም ኩሉ። ስቕ ኢልካ እዚ ካብ ሃውሪ መፅኦም ወያነ ኣብ ኤርትራ ኮፍ ኢሎም ዝቐትሉ ገለ ከይመስለካ። ባዕሉ መንገዲ ይድቦም ዘሎ ኢሳያስ። ኢሳያስ ኩሉ ኣብ ኤርትራ ትካየድ ኩላ ፈልጣ እዩ ካብ ጫፍ ናብ ጫፍ። ما تقول لي هو ما عارف ወፂኡ ነይሩ ስዑድያ ገይሱ وبعدين لا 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 حبيبي، كل شيء اللي بتحصل في إريتريا هي بالتوعية بالاسم شنو بتاع إسياس. ما تقول لي وهم تاني. عنده آذان في كل أنحاء إريتريا، خاصة حتى كمان في برا. ما تقول لي ኢሳያስ ኣይፈልጥን እዩ፣ ናይ ስብሓት ኤፍሬም ኣቤለ ኣይፈልጥን እዩ፣ ናይ ባድመ ከሎ ኲናት ስዑድያ ነይሩ። يا حبيبي ቆልዓ ኣይኮንና ንሕና። يعني توعية ሃላ ኣይኮነን ህዝቢ ኤርትራ። ሚድያ ኣለና ኣብዚ ኮኔክሽን። We got a lot። ኣብ ቀዳማይ ዓለም ኢና ንነብር ዘለና ኣሜሪካ። We got everything technology። ንመን ኢኻ ሕጂ ክትፃወተሉ? لا, it's enough. Wake up, people have to፣ እቲ ህዝቢ ክትስእ ኣለዎ። ወላ እቶም ኣንፃር መንግስቲ ህዝቢ ዘለዉ ብዛዕባ እንታይ ይዛረቡ ከም ዘለዉ ክፈልጡ ክኽእሉ ኣለዎም። ብህወሓት እናተመወልካ ዋላ ገለመለ ኣይሰርሕን እዩ። ነፍሰ እሺ ህወሓት ኢሳያስ ክኸይድ ኣይደልይዎን እዮም። That's it. Just get this through your head. እዚኣ ክንርዳእ ንክእል ኣለና። ህወሓት ኢሳያስ ክኸይድ ኣይደልይዎን እዮም። لأنه ዓብዱልከሪም ተመፂኻ የለውን ትግራይ ናት የለውን በት ከተውፅኦም ኢኻ። ሳምሶን ተመፂኡ ነፍሰ እሺ ሓደ እዩ ተሓንጎልና። So they need this guy። ወዲ ሓወቦኦም ኣብኡ ኣሎ። እሱ እዩ ንዓና ሰላም ድኸንኣላ ዘሎ። ትግራይ ኤርትራ ተንቆልቁል። يا أخي عليك أبوك ኣነ ኣስመራ ከይደ 2009 ሳብ 2010 يا أخي ATM ማሽን ዝበሃል የለን ኣብቲ ባንክ። ኣብ ደገ ሲ ATM ማሽን ዝበሃል የለን። ኣነ እኮ ግሪም እዩ ዝብለኒ። እቲ ህዝቢ ሲ ኣበይ መሊስዋ እቲ ዓዲ እዚ ሰብ እዚ? ብዘይ ብመደይ መደይ ኢልካ ዝገበሮ እዩ እዚ። እቲ ህዝቢ ከዓ ክትስእ ኣለዎ። ክበራበር ኣለዎ እቲ ህዝቢ። ጨፍሊቑና። ሓንቲ ዩኒቨርሲቲ ነይራ፣ ሓንቲ ዩኒቨርሲቲ ዓፂዋ። ይወፅእ ከሎ ካብታ ሃገር ናብ ካልእ ሃገር ይኸይድ ከሎ እታ ኤሌክትሪክ ይዓፅዋ፣ ምስ ተመለሰ ይኸፍተሎም። በስ ሰብ ኣይዋ እንድሕሪ ሕሪቖሞ ማይ ጠጠው የብሎ። እንድሕሪ ሕሪቖሞ ገለ ተጠራጢሩ ልቺ ግብ የብሎ። እንድሕሪ ገለ ኮይኖም ገለ يا أخي እዚ ከምዚ ዓይነት ሕማቕ ፍጥረት ኣነ ሪአ ይፈልጥን ሰብ ኣብ ህይወተይ ሙሉእ። ዛዛቱ ኣኺ ሰብ ኣይኮነን እዚ። ሸይጣን እዩ። እዚ ነዚ እወ ነዚ ክንዛረብ ተውዕያ ተሓውና ከዓ ስዒድ ዩኑስ ዝበሃል ምስኪናይ ዘይተሓሰበ ኣብ ኦሃዮ ቀቲሎሞ ኣለዉ። ፈንድሬዚንግ ዝገብሩ ኣለዉ እቶም ስድሩ ኣብቲ ፌስቡክ። ኣዮ ፌስቡክ ናተይ ኣሎ። ከምኡ እዩ ኤርትራዊ ምስኪናይ ከይፈተወ ይሃድም ካብ ዓዱ፣ ኣብ ዓዲ እንዳማቱ መፂኻ ይመውት ኣሎ ብሰንኪ በዓል ኢሳያስ እዩ። ባስ ካልእ ዘረባ የብሉን። መንእሰይ እዚ ዓዱ ሰላም ነይሩ ተተኸውን ስራሕ ተድረክብ ክነብር ኣይምመፀን ኣብዚ ዓዲ ኣይመፅን። እንታይ ክገብር? ኤርትራዊ ስደት ኣይፈቱን እዩ። በቲ ኣምሽሉ ልቡ ጠፊእዎ። ኣብ ደገ ይሃድንዎ፣ ኣብ ውሽጢ ሃድንዎ፣ ስራሕ የለን፣ ክምርዖ ኣይክእል፣ ክነብር ኣይክእል። እንታይ እዩ ሚሊታሪ እንታይ ክገብረለይ እቶም 400? እዚ እቲ ሓቂ ኡስታዝ ከሪም ከይድካ ኣለኻ እቲ ላይቭ ተኣሽሙ ኮይኑ ዝኾነ ተለኩም ርእይቶ እሱ ተደይኮነ ካልእ ክኸይድ እያ። ንኸማን ሳልሳይ ግዜ ኣትየ ዘለኹ ብዚ ላይቭ፣ ቀዳም ክኣትየ ኣድላይ እንድሕር ኣሎ ሓደ ሓደ ነገራት ድማ ክኣትየ ቀልጢፈ። እዚ እቲ ፕሮግራም ነይሩ። እቲ ዕላማ ንፁር እዩ፣ ደሰይም እዩ ዘሎ። እቲ ዕላማና ኣይቀየርን እዩ። ንሕና ኤርትራን ኤርትራውያን በቦኦምን በዲኦምን እዚኣ ደይ ትወሓጠሉ ተላ ሰብ I'm sorry. هذا هو اسم شنو بتاعنا. فأولا ኤርትራዊ እዩ ወድን ጓሉን መስሊሙ ክርስትያኑ። The rest we don't care። ናይ ኤርትራና ኣይድግድሰና ንሕና። እዚኣ ውድሓንኩም ክብለኩም እየ። ومع السلامة. ቻው።